ጋሻ ጃዮ። እውነት ነው ስሰጥሽ ልቤን አሳልፌ። ይኹን ደሓን፣ ይኹን ደሓን። ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኬንኩም መደባት ሬድዮ ጃዮ ኣብ ምክትታል ትርከቡ ዘለኹም ዝኸበርኩም ሰማዕቲ፣ ከመይ ውዒልኩም? ከመይ ኣምሲኹም? እምበኣር ሕጂ ከምዚ ኣቐዲምኩም ክትከታተልዎ ዝጸናሕኩም ምስዘን ፍሉያት ደርፍታት ናይ ሓደ ሓውና ክነላልየኩም ኢና። ብዓብዩን ንሕጂ ዝዓደምናዮ ሓደ ጋሻ ኣለና። ቅድሚ ናብቲ ጋሻና ምሕላፍና ግን ንሕና ንእሽተይ ዕላል ክንገብር ኢና። ኣብዚ ምሳይ ከምቲ ናይ ወትሩ ክልተ ኣባላት ብሓንሳብ ኣለዉ። ጋዜጠኛ ኣሌክ ከምኡውን ጋዜጠኛ ተስፊት ኣብርሃ። እንኳዕ ደሓን መጻኹም። ኣሜን። Thank you ያዕቆባ። እንኳዕ ደሓን ጸናሕካ። ኦኬ፣ በዚ ኣጋጣሚ እንታይ ኢና ንብል ዘለና? ንሕጂ ዝቐረብናዮ ሓደ ጋሻ ኣለና። እቲ ጋሻ መን ምዃኑ ገለ እቲኦም በላሕቲ ቆቆብ ኣቢሎሞ ኣለዉ በቲ ዝጸንሐ ናቱ ደርፍታት። ምናልባት እቶም ዘይፈልጥዎ ሰባት እውን ጽንሕ ኢልና መን ምዃኑ ክነላልዮም ኢና። ቅድሚኡ ግን እስከ ናይ ሎሚ ትዕዝብትኹም ኣብዚ ናይ ሎማዓንቲ ጋሻና፣ ውዒልና ሓዲርና እኮ ሽሙ ምንጋሩ ኣይተርፈናን ይመስለኒ። ክነዕልል እንተኾይና እውን ሽሙ ጌርና ኢና። ኤፍሬም ኣማረ እዩ፣ ትግራዋይ እዩ፣ ሓውና እዩ፣ ናብዚ ዓዲምናዮ ዘለና ማለት እዩ። እስከ ብዛዕባ ኤፍሬም ኣማረ እንታይ ኢኹም ክትብሉኒ ሎማዓንቲ ኸ? ኦኬ፣ ትማሊ ኣብራር ዑስማን ነይሩ። እዋ። ሎማዓንቲ ኸ ኤፍሬም ኣማረ። እዋ። ብጣዕሚ ኣዝዩ ደስ ዘብል ሕብራዊ ዝኾነ። እዋ። እሞ ናይ ክልተ ወለዶ፣ ትማሊ ናይቲ ዝሓለፈ ወለዶ ዓብዪ። እዋ። ሕጂ እዚ ዘሎ ወለዶ ኤፍሬም ኣማረ። እዋ። ኤፍሬም ኣማረ ኣብዚ ሕጂ እዋን ኣብ ቋንቋ ትግርኛ ብፍላይ ኣብ ትግራይ ኣብቲ ኣዝዩ ህቡብ ኣዝዩ ፍቱው ዘሎ ሰብ እዩ። እወ፣ እስከ ቅድሚኡ ጽናሕ፣ ንእሽተይ ብዛዕባ ኤፍሬም ኣማረ ሂንት ክንህቦም እስከ። እታ ደርፊ እውን ጅምር ኣቢልናያ ጸኒሕና እንዲና፣ ብድሕሪኡ ክንቅጽል ኢና። ኮሊፈካ ኣለኹ መስለኒ፣ ሓንሳብ ግን። ብጣዕሚ ጽቡቕ፣ ኣነ እውን ከምኡ ይደሊ ነይረ። ኦኬ፣ ጽቡቕ። ወሊዶም ጎበዝ፣ ወሊዶም ጅግና እንዳተባህለ እናዓደለና፣ ኢደይ ንፍቕሪ ሂበ ኣመና፣ ዝተገበርኩ ሰብ ቁሩብ ዲዋና። ሰላምን ጥዕናን ንዓኹም ይኹን ክቡራት ሰማዕቲ፣ ተመሊስናኩም ኣለና። ሕጂ ቅድሚ ናብ ጋሻና ምሕላፍና፣ ኣቐድም ኣቢልና እውን ንእሽተይ ጀሚርናዮ ጸኒሕና። እስከ ተስፊት፣ እንታይ ኢኻ ክትብለና ጸኒሕካ ብዛዕባ ኤፍሬም ኣማረ? ኤፍሬም ኣማረ ኣብዚ ሕጂ ግዜ ኣዝዩ ፍቱው ህቡብ ኣብ ቋንቋ ትግርኛ ዘሎ ሰብ እዩ። እወ። ብፍላይ ኣብ በዓል ትግራይ ማለት እዩ። ኣብ ዩቲዩብ እውን ተሪእና ኣብታ ኣሰይ ትብል እወ፣ ግን ኣብ ደርፉ ቋንቋ ትግርኛ ጥራይ እውን ዘይኮነ፣ ምናልባት ክእርመካ፣ ዋላ ኣምሓሩ ኣዝዮም እዮም ድፈትዎ፣ ፈትዮም፣ ምስኡ ስዕስዑ ገለ። ኣብ ብዙሓት ዌብሳይት፣ ኣብ ብዙሓት ሜድያ እውን ተዓዲሙ ብዛዕባ እታ ኣሰይ ትብል ደርፊ ኢንተርቪው ከም ዝገበረ ርእየ ኣለኹ። እወ። ኣዝዩ ደስ ዘብል እዩ። ነቲ ቋንቋ ትግርኛ ሓደ ስጉሚ እዩ። ኤፍሬም ከምዚ ብዙሕ ኣክሰስ ዝነበሮ፣ ብዙሕ ናይ መሳርሒ ሙዚቃ ዘይነበሮ ሰብ እዩ። እዋ። ተሪእናዮ፣ ኣታ ዓብዩ እውን ኣብ ከባቢ እንዳባጉና፣ ኣብ ከባቢ ሽረ ዝዓበየ ሰብ እዩ። ቀስ ኢሉ እዩ ናብቲ ከተማ ዝኣተወ። ኣዝዩ ህርኩት ሰብ፣ ሓርኮትኮት ዝብል፣ ነቲ ሙዚቃ መስዋእቲ ከም ዝኸፈለሉ ዘረድእ ቁሩብ ሓበሬታ ረኺበ ኣለኹ። ንዲቴይል ግን፣ ንዝያዳ ሓበሬታ ካብኡ ክንጽበ ኢና። ብዙሓት፣ ብዙሕ ሕቶታት እውን ኣዳሊና ኣለና። እቲ ገለገለ ናቱሲ ከይትወስዶ ኣለኻ እስኻ ክዛረብ ስለ ዘሎ። ኣሌክ፣ እንታይ ትፈልጥ ብዛዕባ ኤፍሬም? ኤፍሬም፣ ኣብ ሓፂር እዋን፣ ኣብ ኣዝዩ ሓፂር እዋን ኣዝዩ ልዑል ተፈታውነት ዝረኸበ ድምፃዊ እዩ። ማለት ብደይ ምፍላይ ኩሉ ሰብ ፈትይዎ። ገሊኡ ኣሎ ዘልሓጥሓጥ እናበልካ ኢኻ ትፈትዎ ንሓደ ደራፋይ። ድሕሪ ነዊሕ እዋን መሚኻ እዚኣ ከመይ እያ እዚኣ እናበልካ። ንኤፍሬም ግን በዘን ውሑዳት ደርፉሲ፣ በተን ንፈልጠን ውሑዳት ደርፉሲ ኣዝዩ ልዑል ተፈታውነት ኣብ ኢትዮጵያን ኣብ ኤርትራን ኣብ ኣዝዩ ሓፂር እዋን ዝረኸበ ደራፋይ ኮይኑ ይስምዓኒ። ከም ዝመስለኒ፣ ይኾልፈኩም ኣለኹ ቅሬታ፣ ከም ዝመስለኒ ግን እስከ ደሓን ባዕሉ ኸ ኤፍሬም ክገልጸልና እንድዩ። ኣብ ሓፂር እዋን እውን ክንብሎ ኣይንኽእልን ኢና። ከምቲ ዝረኣናዮ ደርፍታት ውስጥ ካብ 2016 15 ጀሚሩ እውን ኣብቲ ፃዕሪ ጸኒሑ እዩ። ምናልባት ሕጂ ምስ ኣሰይ ምምፃ ወይ ከዓ እዛ ተሸኒፈ ትብል ደርፊ ምስ ምምፃ ቁሩብ ወሲኹ ክኸውን ይኽእል እምበር ኣብቲ ፃዕሪ ወይ ጸኒሑ እዩ። እንታይ ክንብል ንኽእል፣ ቁሩብ ኣብ ተሸኒፈ ኣለዉ ኢና ርኢናዮ ኣብ ክሊፕ ዝያዳ ማለት እዩ። ኣብኣ ርኢናዮ፣ ብድሕሪኡ ኸዓ ኣሰይ ከኣ ኣርኪባ። ብኸምኡ እዩ። ዋላ 2-3 ዓመት እውን ኣዝዩ ነዊሕ ኣይበሃልኒ፣ ግን ብዝኾነ ግን ኣብ ዝተወሰነ እዋንሲ ኣዝዩ ልዑል ተፈታውነት ዘጥረየ እሞ ኸዓ ብደይ ምፍላይ እቲ ሓደ ጸልኦ፣ እቲ ሓደ ፈትዎ ወይ እቲ ሓደ ቁሩብ ዘይኮነስ፣ ገለ ደይኮነስ ኩሉ ሰብ ዝሰማማዓሉ ኩሉ ሰብ ዝሰማማዓሉ ኮይኑ ንዓይ ከምኡ በልኩ። ብተወሳኺ እውን ካብ 2016 በታ በሉ ትብል በሉ፣ እዋ። ካልእ ደርፍታት ንስማዓዮ ደኣ እምበር፣ ኣብ ሜድያ ይቀልቀል ደኣ እምበር፣ 2016 ስጋብ እዚ 3 ዓመት እዩ። ሕጂ እዚ ኣዝዩ ሓፂር እዩ። ካልኦት ጥበበኛታት እንተሪእና ግን ኣዝዩ ነዊሕ ስታይ ነዊሕ ዓመታት እዚ ይኹን እምበር ኣብቲ ዝብለልኩኻ ዝዓበየሉ ከባቢ ይፃወት ከም ዝነበረ፣ ምስቲ ሙዚቃ ኣብ ቤት ትምህርትታት ኣብ ገለ ከም ዝዓበየ ግን ፍሉጥ ነገር እዩ። እዋ፣ እቲ ተመክሮስ ኣለዎ፣ እሱ እዩ ዝገርመካ። ሕጂ እቲ ኣብቲ ፓብሊክ ግን ምስ ኣተወ፣ ኣብ ሜድያ ደርፍታቱ ክስማዕ ምስ ጀመረ ግን ቀልጢፉ ለውጢ ዘምፀ መንእሰይ ኢና ንብል ዘለና ማለት እዩ። ኦኬ፣ ተረዲእኒ። ሕጂ ምናልባት ኤፍሬም እውን እንታይ ይብለና ኣይፈልጥን እየ። ጽፈት ስርሑ እውን ክኸውን ይኽእል እዩ፣ ቀልጢፉ ኣፍሊጥዎ ገለ እቲ ዝሰርሖ ስራሕ ሲ ኣዝዩ መራጺ እዩ። ምኽንያት ኣለዎ። ተቐባሊ ኮይኑ ከዓ ዝሰርሕ ይመስለኒ። እቲ ድምፂ ከምዚ ሓይሊ ዘለዎ ግዲ ኮይኑ ሲ ተቐባሊ ኣብ ናይ ኤደን ኣሎ፣ ካብ ናይ ኤርትራውያን ከማን እንድሕር መፂና ሲ፣ ናይ ኤደን ሰሚዐ ኣለኹ፣ ፍታ ንጉሰይ ትብል ደርፊ ደላ። ሕጂስ ኦረዲ እቲ ድምፂ ኣትዩ ስለ ዝኾነ ኣብ ርእስናስ ክነለልዮ ጀሚርና ኣለና። ኣብ ናይ ዳዊት እውን ኣሎ፣ ፍታ ነውሪ ትብል ደርፊ ካብተን ናይ ኤርትራ፣ ኣብ ናይ ኢትዮጵያ I don't know እንድሕር ንስኹም ትፈልጥዎ እንድሕር ኣለዋ ኮይነን ከም ተቐባሊ ኮይኑ ስረየ ኣለኹ። እሱ እዩ፣ እቲ ሰብ ነቲ ድምፁ መሰለለዮ ሲ፣ ዋላ ነቲ ንሱ ደኣተዎ ደርፍታት እውን ክፈትዎ ግዜ ይወስድን እዩ። እሱ እዩ እቲ ንሓደ ደራፋይ ሓያል ለግብሮ ማለት እዩ። ኣብ ብዙሕ ንርእየና እዚ። ኦኬ፣ ጽቡቕ። እስከ ኣብ ሕጂ ኣብ መስመር ኣትዩለይ ኣሎ ኤፍሬም፣ ምናልባት ክሰምዓና ጸኒሑ ድዩ ይጸንሐን? ኤፋር፣ ኣብ መስመር ኣለኻ መስለኒ። እወ፣ መስመር ኣለኹ ያዕቆበይ። ሰላም ድዩ? ከመይ ኣምሲኹም? ኣምላኽ ይመስገን። ከመይ ኣምሲኻ ንስኻ ኸ? ኣዚና ኢና ነመስግነካ ስለቲ ንዕድሜና ኣኽቢርካ ኣብ ሰዓትካ ዝተረኸብካ። ኣይ፣ ጸገም የለን። Thank you። ጸገም የለን። ኦኬ፣ ጽቡቕ። እዚ ሬድዮ ጃዮ ዝበሃል ኮይኑ ናይ ኤርትራውያን እዩ፣ ግን ብሽም ኤርትራዊ ኢትዮጵያዊ ዘይኮነ ኩልና ኣሕዋት ስለ ዝኾንና ኢና ሎማዓንቲ ጠለብ ናይ ተዓዘብቲ ናብ መደብና ዓዲምናካ ዘለና። ምሳኻ እውን ዕላል ክንገብር ደስ እንዳበለና እዩ እሞ፣ ከመይ ተዳሊኻ ኣለኻ? ኣነ እውን ብጣዕሚ ደስ እናበለኒ እዩ። ያው ከም ዝበልካዮ ናይ ኤርትራዊ ናይ ኢትዮጵያዊ ዝበሃል ዘይኮነስ ዝበለፀ ትግርኛ ስለ ዝኾነ ኣነ እውን ደስ እናበለኒ እዩ ምስ ኤርትራውያን ኣሕዋተይ ከውግዕ ዝደሊ። That's why ደስ ኢሉኒ ኣብ ሰዓት ተረኺበ ያዕቆብ ሓወይ። ብጣዕሚ ብጣዕሚ የቐንየልና ኤፋር። በል ብዛዕባኻ ገለ መለ እኮ ክንፈታትሽ ጸኒሕና ኢና ከምዚ ክትሰምዖ ዝጸናሕካ። እስከ ምናልባት ትኽ ኢልና ኣብ ክንዲ ናብቲ ቀንዲ ዕላልና ምኻድና፣ ኤፍሬም ኩሉ ተላሊካ እዩ ዳርጋ ዝሓለፈ ወርሒ 2 ወርሒ ጥራይ ዘይኮነ 6 ወርሒ ምሉእ እውን እቲ ሚድያታት ናይ ኢትዮጵያ ክትዕብልሎ ርኢናካ ኢና ብዘይ ቀልዓለም። ብዛዕባኻ ብዙሕ ነገር ክንፈልጥ እውን ሓጊዝና እዩ እቲ ትገብሮ ዝነበርካ ኢንተርቪዋት። ሕጂ ግን እስከ ግቡእ እውን ስለ ዝኾነ ኤፍሬም መን እዩ፣ ካበይ ዝመጽእ፣ ቁሩብ እስከ መላለይ ግበረልና። እሺ፣ ያው ኤፍሬም ኣማረ ይበሃል። ያው ተወሊደ ዝዓበኹሉ ሽረ ኣከባቢ እንዳባጉና እየ ተወሊደ ዓብየ። ኣብኡ ያው ናይ ቀዳማይ ብርኪ ትምህርትን ካልኣይ ብርኪ ትምህርትን ኣብ እንዳባጉና ተማሂረ። ኣብኡ ተማሂረ እውን ድሕሪኡ ናብ መቐለ መፅየ ናይ መምህርነት ሞያ ተማሂረ። ድሕሪኡ ኣብቲ ከባቢ እንዳባጉና ናይ መምህርነት ሞያ ብምምሃር ምፅናሕ ያው እቲ ጥበብ ኣብ ውሽጠይ ስለ ዝነበረ ካብ ቀደም ኣትሒዘ ግጥሚ ገለ ይሙክር ስለ ዝነበርኩ፣ መምህር ዘለኣለም ፍስሃ ብዝበሃል ናይ ከምዚ ማሕበር ናይ ባህሊ ደደቢት ዝበሃል ነይርና። ኣብኡ ጭራዋጣን ክራርን ጥራሕ እዩ ነይሩ እቲ ክስታይ። ካብ ሽዑ ግዜ ጀሚሩ እዩ ነይሩ። ያው ደርፍታት ትግርኛ እውን ያው ኣምሓርኛ ደርፍታት እናሰማዕኩ እየ መፅየ። ያው እቲ ጥበብ ካብኡ እዩ ዝጅምር፣ ካብቲ ዓዲ ንሱ ኣብኡ እዩ ነይሩ እቲ ፍቕሪ። ካብኡ ኣዲስ ኣበባ መፅየ ዕድላት ረኺበ። እቲ ጥበብ ከዕብየሉ ዝኽእል መንገዲ ናይት ክለብ ድዩ ገለ ብጃም እናገበርኩ፣ ሓደ ሓደ ግዜ ተቖፂርካ፣ ሓደ ሓደ ግዜ ብነፃ ገለ እናሰራሕኩ፣ ናይ ሞያ ፍቕሪ ስለ ዘሎ ማለት እዩ። ያው እግዚኣብሔር ኢልዎ ኣብዚ ደረጃ ዝበፅሐ ኣለኹ። ዋው፣ ብጣዕሚ ደስ ድብል እዩ። ቅድሚ ሙዚቀኛ ምዃንካ መምህር ነርካ ማለት ድዩ ዋላ ክልቲኡ ብማዕረ እዩ ዝኸይድ ነይሩ? ከም ዝበልኩኻ እታ ኣርት ኣብ ውሽጠይ ነይሩ። ካብ ቀደም ኣትሒዙ ዋላ መምህር እናሃለኹ ዋላ ተምሃራይ እናሃለኹ ከምዚ ክበብ ንብሎ ነገር ተጠርኒፍና ናይቲ ቤት ትምህርቲ ባህሊ ኮይንና ከም ዝበልኩኻ ጭራዋጣን ክራርን ከበሮ፣ ኖርማል ባህላዊ ከበሮ ጌርና ንሰርሕ ነርና። ተምሃራይ እናሃለኹ ማለት እዩ። ድሕሪኡ መምህር ኮይነ እውን ሓደ ሓደ መፅሓፍ ብምንባብ ገለ እቲ ናይቲ ግጥሚ ድሌት ስለ ዝነበረኒ ይፅሕፍ ነይረ። ስቕ ኢለ ንባዕለይ ንድሌተይ እምበር ንዜማ ወይ ድማ ንደርፊ ኢለ ዝሓዝኮ ኣይነበረ። ግን ናይ ግጥሚ ምፅሓፍ ሆቢ ነይርኒ። እቲ ኣርት ካብ ቀደም ኣትሒዙ ዝነበረ ነገር እዩ። ያው ብዝበለፀ ግን ያው እቲ መምህርነት ምስ ገደፍክዎ እዩ ናብቲ ከም ዝበልኩኻ ናብ ኣዲስ ኣበባ መፅየ እቲ ዝተፈጠረ ኦፖርቹኒቲ ናይት ክለብ ድዩ ዳባራት ገለገለ እና ምስቲ ብቐሊሉ ስቱዲዮታት ናይ ምርካብ፣ ስቱዲዮ ማናት ናይ ምርካብ፣ ኣብቲ ኣርት ዝነጥፉ ሰባት ብምርካብ ገለ ኣብ ኣዲስ ኣበባ ስለ ዝሓይሽ ዝበለፀ ረዲእኒ ማለት እዩ። ድሕሪ እቲ መምህርነት ማለት እዩ። እምበር እቲ ጥበብ ካብ ቀደም ኣትሒዙስ ምሳይ ነይሩ እዩ። ያው ድሌት ዝነበረኒ ነገር ነይሩ እዩ ክብለካ ደልየ። ኦኬ፣ ፅቡቕ። ሕጂ ኣብዚኣ ምናልባት ከምዚ ንፅርቲ ክትከውን ዝደለኽዋ እንተ ደኣ ኣልያ ኮይና፣ ንስኻ ሕጂ መጀመርታ ናብ ሰማዕቲ ክትመፅእ ማለት እዩ፣ ብደርፊ ቅድሚ ምምፃእኻስ ብናይት ክለባት ኢኻ ትመፅእ ነርካ። ሕጂ ብገለ ከዓ ሰሚዐ ኣለኹ፣ ኣንተ ወይ እውን ነዕልል ነርና። ጓይላ ኸ ከምዚ ናይ መርዓታት ወይ ትፃወት ነርካ ዲኻ? ክራር ሒዝካ ወይ ዋጣ እቲ ዝመፃኻሉ ጉጅለ ባህሊ እውን ከም ዝተዕልለና ፀናሕኻስ ዋጣን ክራርን ነይሩ መስለኒ። እወ፣ ዝገርመካ ነገር በዚ ብጣዕሚ ሰነፍ እየ ዝብል ንኩሉ ግዜ ንነብሰይ። በርግፅ ሓደ ክራር ክኽእል ይግበአኒ ነይሩ። ዋላ ጭራ እውን እንተዝኽእል ፅቡቕ ነይሩ። ግን ያው ሓደ ካብ ስንፍና ኢለ ዝቆፅሮም ነገር እዚ ክራር ዘይምኽኣለ እዩ። ኣብ መርዓ ገለ ኣይነጥፍን ነይረ፣ ግን ኣሎ ሓደ ሓደ ሰባት ስፔሻል ዝፅውዑኻ ኣለዉ። ኣብ ክለብ መፅዮም ይርእዩኻ እሞ እቲ መርዓ ዝሰርሕ እያ ሰብ እዚ ደልየ ገለ ይብሉኻ፣ ከይድካ ያው እቲ መርዓ ክመስል ዝኽእል ደርፊ ብምድራፍ ማለት እዩ። ክራር ተታሒዝልካ ገለገለ ማለት እዩ። ክራር ይኹን ዋላ ጭራ ኣይፃወትን እየ። ብድምፂ ጥራሕ እየ ዝነጥፍ። ካብኡ ከዓ ግጥሚ እውን ይሙክር እየ። እምበር ናይ መርዓ ገለ ይሰርሕን ነይረ። ግን ከምዚ ምረቓ፣ ናይ ሆቴል ምረቓ ኣሎ፣ መርዓ ኣሎ፣ ከም ዝበልኩኻ ይርእዩኻ መፅኦም እቶም ሰብ ሃብቲ ወይ እቶም ሰብ ዋኒን ሰብ እዚ ደልዮም ምስ ዝብሉ ከይድካ ሓሊፈ ይሰርሕ ነይረ እምበር ያው ናይ መርዓ ደርፍታት ብዙሕ እንትን የብልን ነይረ፣ ክራር እውን ስለ ዘይክእል። ፅቡቕ። ሕጂ እንታይ ከዓ ደልየ ኣለኹ፣ ምናልባት ኤፍሬም ሲ ንባዕሉ እቲ ድምፅኻ ከምዚ ፓወር ኣለዎ፣ ሓይሊ ኣለዎ፣ ዝኾነ ሰብ እዩ ዝሰማማዓሉ። ሕጂ ንኣሰይ ጥራይ ደይኮነስ ኩለን እተን ደርፍታት ናትካ ድሰምዐሲ ሎሎሎሎሎ ካልእ ዓይነት ድምፂ ኣለዎ። ሕጂ እዚ ብትምህርቲ ድዩ ወይ ተውህቦ እዩ? ዋላ እቲ ቅዲ ኣውፂኻ ዘለኻ ቅድስ ካበይ ኢኻ መሪፅካዮ? በቃ እሳ ድያ ተዋሂባትካ ወይ ኣፀባቢቕካያ ተማሂርካያ ገለ ኢኻ? በርግፅ ያዕቆብ ሓወይ መጀመርያ ያው ጥበብ ካብ እግዚኣብሔር ይጅምር። እግዚኣብሔር ክበካ ተሎ እዩ። እዚ ድምፂ እዚ እግዚኣብሔር ዝሃበኒ መጀመርያ ነገር ማለት እዩ። ብርግፅ ኣብቲ ጥበብ ክሳብ ዝነጠፍካ ግዜ፣ እቲ ጥበብ ኣፍቂርካ ክሳብ ዝደኸምካ ግዜ ከዓ ብግዜ ተዕብዮም ነገራት ወይም ሓደ ሓደ ቴክኒካት ክህልዉ ይኽእሉ እዮም። ሓደ ሓደ ናይ ባዕልኻ ትፈጥሮም ቅድታት ክህልዉ ይኽእሉ እዮም። ግን ብዝበለፀ ያው እቲ ተፈጥሮ እዩ፣ እግዚኣብሔር ዝበካ ነገር እዩ። እግዚኣብሔር ዝሃበኒ እዩ። ኣሎ ደኸ እቲ ትምህርቲ ኸ ረኺብካ ዶ እቲ ዕድላት ናይ ትምህርቲ ነቲ ናትካ ፅባቐስ ዝያዳ ፅባቐ ድውስኽ ማለት እዩ? እንታይ መስለካ ያዕቆብ ሓወይ፣ ብርግፅ ኣብ እቲ ናይ ኢትዮጵያ ወኪለ እንደ ክዕልል ማለት ናይ ኤርትራ እቲ ናይ ሙዚቃ ኣተዓባብያ ከመይ ምኳኑ ስለ ዘይፈልጦ ማለት እዩ። ኣብ ኢትዮጵያ መብዛሕትኡ ብትምህርቲ ዝዓበየ ኣይኮነን እቲ ደራፊ ወይ እቲ ክስታይ። ብርግፅ ኣለዉ፣ 100% ብትምህርቲ ዘይዓበየ ማለት ኣይኮንኩን፣ ግን ኣለዉ እንድዮም። ግን ኣብ ናይት ክለብ ኢኻ ትዕብዮ። ናይት ክለብ ናይ ባዕሉ ትምህርቲ ቤት እዩ። ከም ትምህርቲ ቤት እንድሕር እንዳ ንሪኦ ኮይንና ኣብ ናይት ክለብ ተሓስየ፣ ደሪፈ እየ፣ ከመይ ዓይነት ቅዲ ሒዘ ክወፅእ ከም ዘለኒ ተማሂሩሉ እየ። ኣነ ብነብሰይ ናይት ክለብ ከም ትምህርቲ ቤት እውን ስለ ዝሪኦ ማለት እዩ። ብከምዚ ደረጃ እንተኮይኑ እምበር ብስሩዕ መምህር ተቆፂሩ ቮይስ ኣወፃፅኣ ገለገለ ኣብ ትምህርቲ ከም ኮርስ ተወስደ ነገር እንኳን ብዙሕ የለን ኢለ እየ ዝግምት። ኣብዚ ብከምኡ ዝመፅእ ደራፋይ ኣሎ ኢለ ይግምት፣ ናብ ትግርኛ ደረፍቲ ማለት እየ። በቲ ልምዲ ዝመፅእ እዩ። እቲ ልምዲ ከዓ ናይት ክለብ ኣብ መርዓ ኣብ ዝኾነ ውራያት እናደረፍካ ተጥርዮ ነገር እዩ እና ከም ትምህርቲ ቤት እንድሕር ንወስዶ ኮይና ናይት ክለብ ምናልባት ናይት ክለብ ተማሂረሉ እየ ክብለካ ክእል እየ እምበር ያው ከም ኮርስ ብመምህር ተሓጊዘ ገለ ዝወሰድክዎ ነገር እኳ የለን። ፅቡቅ። ሕጂ ኤፋር ብዙሕ ዕላል እንዲ ዘለና፣ ኣብዚ እውን ክልተ ጋዜጠኛታት ንሕቶ ተዳልዮም ኣለዉ። ከም ናተይ ሕቶታት ክህልዎም እዩ። እስከ ቅድሚኡ ግን ንሰማዕትና ብኣሰይ ክንጅምር ኢና እሞ ኣሰይ ቁሩብ ክነስምዖም፣ ንሕና ቁሩብ ማይ ስቲ ነብል፣ ንስኻ እውን ከምኡ። እሺ እሺ ሓወይ፣ እሺ፣ thank you። ቻው። ኣሰይ ዝልበይ ሰይ ሰየ ይፍሳሕ ኣሎ ሕሾ ገይሩ፣ ኣሰይ ዝልበይ ዓውትን እንዶ ባህጉ ረኺቡ ሕልሙ ተግህዶ፣ ኣሰይ ዝልበይ ሰይ ሰየ ይፍሳሕ ኣሎ ሕሾ ገይሩ። ክቡር ስነ ጥበበኛ ኤፍሬም ኣማረ፣ ናብ ሬድዮና ሬድዮ ጃዮ ዕላል ክትገብር ፍቓደኛ ብምዃንካ ኣዚና ሕጉሳት ኢና። ኣሌክስ ቡርሽ ይበሃል ኣነ፣ ኣባል ሬድዮ ጃዮ። ኤፍሬም፣ ብዛዕባ ኣሰይ ኣሰይ ከይወፃና ካብታ ደርፊ ሲ ብጣዕሚ ካብ ርእስታ ጀሚርካ ኩሉ እታ ደርፊ ኣዝያ ደስ ትብለ ንዓኻ እውን። ሓደ ሓደ እዋን ብዙሓት ደረፍቲ ገለ ክንሪኦም ከለና በታ ቀንዲ ዝፍለጡላ ደርፊ ሲ ይወፆም እዩ፣ ሳጓ ወፆም ወይ ሽም ወፆም። ንኣብነት ከምዚ ኪሮስ ደርፊ መስተውፅስ ኪሮስ መዓት ወረ ይበሃል ነይሩ፣ ወይ ፍፁም ፍፁም ሓግዘኒ ዓርከይ ገለ። ሕጂ ናይ ኪሮስ ደርፊ ተልካሲ ኪሮስ መን፣ ኪሮስ መዓት ወረ ኢል ሰብኣ ከሎ ትመፃሉ ማለት እዩ። ናትካ ግን ኣጋጣሚ ጥዕምቲ ኮይና እታ ሽም እውን ኤፍሬም መን፣ ኤፍሬም ኣሰይ ገለገለ። ሕጂ ፅብቕቲ ደርፊ፣ ፅብቕቲ ኩሉ ነገራ። ቁሩብ ኣብ ምንታይ ኣተኪረ ክዛረብ ዘለኹ መሲልካ ኤፍሬም? ኣብ ክሊፕ። ሓደ ካብቲ ነቲ ናትካ ደርፍታት ኣዝዩ ተሰማዒ ድገብሮ፣ ኣዝዩ ተረኣዪ ድገብሮ ኢንፋክት እቲ ክሊፕ እዩ። ምክንያቱ ኣብተን ድረኣነየን ደርፍታትካ እተን ክሊፕ ትስራሕካለን፣ I don't know፣ እቲ ስእሉ ፅቡቕ እዩ ገለ። ኢንፋክት ድሓር ንሓንቲ ካብተን ደርፍታትካ ብዲቴይል ክሓተካ እየ። ሕጂ ግን ብዛዕባ ክሊፕሲ ማዕረ ክንደይ ሓጋዚ እዩ ትብል? ማለት ናይ ኤፍሬም ደርፊ ሕጂ ንኣብነት ሕቶይ ብትኽክል ንኸቐምጣ፣ ክሊፕ እንተ ደኣ ደይነብር ኣብዚ እዋን እዚ፣ ምናልባት ኣብቲ ናይ ቀደም እዋን ነይሩ ተትኾን ወይ ገለ ገለ ሲ፣ ወይ ብደይ ክሊፕ ጥራይ ተትስራሕ ሲ ማዕረ ክንደይ ተሰማዒ ምኾነ ትብል? ወይ ክሊፕ ማዕረ ክንደይ ሓጊዝኒ ትብል ኣብቲ ተረኣይነት? ኣሌክስ ሓወይ፣ ፅቡቅ ኢኻ ኣልዒልካ። ስፔሻሊ ኣብዚ ሕጂ ሰዓት ኦዲዮ ቪዥዋል ዘይብሉ፣ ማለት ክሊፕ ዘይብሉ ደርፍስ ይስማዕ ክበሃል ኣይክእልን እዩ። ምክንያቱ ዝበል ይበሉ ዝብል ደርፊ ቅድሚ ሰሪሐ ነይረ፣ ኦዲዮ ጥራሕ ማለት እዩ። ክሊፕ ኦልሞስት ካብ 50 ፐርሰንት ንላዕሊ እንዳ ክሊፕ ክወሃቦ ክእል። ምክንያቱ ሕጂ ከዓ በቲ ቪው ዘሎ ምስቲ ኣብ ደገ ዘሎ ሰብ ክሪኦ፣ ሓደ ነገር ብእዝኒ ጥራሕ ዝኸውን ነገር ከም ዘይከውን ዓይኒ እውን ክሕወሶ ተሎ ከዓ ዝበለፀ ነገር ከም ዝመፅእ ኣብ ኣስያ ዋላ ኣብ ተሸንፍ ያሎ ርአ። በዚ ኣጋጣሚ ሓደ ኣብነት ክነገረልካ ዝኽእል፣ ተሸንፍ ያሎ ዝብል ደርፊ ኣነን ሙሉእ ኣለም ታከለን ክንሰርሖ ተለና፣ ኣምሓርኛን ትግርኛን ማለት እዩ። ብኦዲዮ ካብ ንለቆስ 2 ዓመት ገይሩ እዩ ብኦዲዮ ማለት እዩ። ምኖሽ ኣውዲዮ ነይሩ እዩ፣ ብኣውዲዮ ነይሩ እዩ። ብኦዲዮ 2 ዓመት ወፀኒሑ እዩ። ምኖሽ ኢንተርቴንመንት በቲንዎ ነይሩ እዩ፣ ናተይ ናቱን ስእሊ ገይሩ ማለት እዩ። ክሊፕ ምስ ገበርናሉ እዩ ከም ብሓድሽ ተሰሚዑ፣ ከም ብሓድሽ ክበፃፃሕ ክኢሉ፣ ኩሉ ሰብ ክፈልጠና ክኢሉ ማለት እዩ። ስለዚ ዳት ማች ፓወር ኣለዎ ክሊፕ ኣብ ሓደ ስራሕኻ። እንተ ደኣ ነፀላ ዜማ ክትሰርሕ ኮይንካስ ክሊፕ እንድሕር ደይብሉ ኮይኑስ ተዘይሰራሕካዮ ከማን ይሓይሽ። እቲ ኦዲዮስ ተዘይሰራሕካዮ ዋላ ይሓይሽ። ምክንያቱ ሰብ ኣብ ምስማዕ ጥራሕ ኣይኮነን ዘሎ፣ ሕጂ ኣብ ምርኣይ እውን ዓብዪ ቫልዩ ኣለዎ። ክትርኢ ኣለካ ሓደ ነገር። እቲ ክሊፕ ከዓ ዳትስ ዋይ ፅቡቅ ክሊፕ ከዓ ንዓይኒ እውን ሰሓቢ ዝኾነ ስራሕ ክትሰርሕ ተለካ ዝበለፀ ከዓ ይረኣየልካ ማለት እዩ። እና ከም ዝበልኩካ ናብ ርሑቅ ከይከድኩ ኣብ ተሸነፍ ያለ ዝረኣኽዎ ኣጋጣሚ እዩ። እና ክሊፕ ብጣዕሚ ወሳኒ እዩ፣ ብጣዕሚ ኣገዳሲ እዩ። ንዕኡ ከዓ ግድን ክትደኽመሉ ክትክእል ኣለካ ማዕረ እቲ ኦዲዮ ማለት እዩ። እና ብጣዕሚ ወሳኒ እዩ ክብለካ ደልየ ኣሌክሰይ። ፅቡቅ። ኦኬ ኤፊ፣ ደጊመ ሰላም። እንኳዕ፣ ሃሎ። ኦኬ፣ ምናልባት መስመር ተቋሪጻ ትመስለኒ። ድሓን ደጊመ ከእትወ፣ ተስፊት ንስኻ ስጋብ ሕቶኻ ተጸፍፍ። ክቡራት ሰማዕቲ፣ ክሳብ ደጊምና ነእትዎ፣ ምስታ ኣሰይ ትብል ደርፊ ክገድፈኩም እየ። ብሩኽ ምክትታል። ንኽረኽበኪ ጽዒረ እየ፣ ላላሊለየ፣ ላላሊለየ። ጎይታ ዝበሎ ኮይንዎ ኣሎ፣ ኣቱሉለየ፣ ሉሉለየ። ዋላ ተሓየለ ግድን እዩ ክጸሮ። ፍቕሪ ኢለ ንፍቕሪ ፈሪሐ ከይከስሮ። ተጸሚመ ፍቕራ ስቓዩ ክኽእሎ። ኣይትጨነቕ እንዶ ዝያዳ ግዜ ዘምጽኦ ክእሎ። ሰላም ክቡራት ሰማዕቲ፣ ከመይ ጸኒሕኩም? ስነ ጥበባዊ ኤፍሬም ኣማረ ምሳና ብመስመር ኣሎ። ቁሩብተይ ናይ ኣፍሪቃ ነገር መስመር ቆሪጻቶ ጸኒሓ። ሕጂ ግን ኣብ መስመር ተረኺቡ ኣሎ። ኤፋር፣ ከመይ ከመይ እያ ነይራ እዛ ጉዳይ? ሞባይልካ ድያ ዋላ ኮኔክሽን እዩ? ኣይ፣ ኮኔክሽን እምበር ሞባይል እማ። በዚ ስታሽም ክገብሩና ጸኒሖም። ኣታ ኮንኩም ገዲፍኩሞ ገለ ክብሉና ጸኒሖም። ላይቭ ቻት ኣሎ እንዲ በዚ ድጽሕፉልና። ከዕገርግሩና ጸኒሖም። እወ፣ እወ፣ እወ። ኦኬ፣ ደሓን ናብ ዕላልና ክንከይድ ኢና፣ ኤፋር። ቅድሚኡ ግን ነዊሕ ዕላልና ክኸውን ብቐዳማይ እንዳዕለልና እንከለና፣ ካብዞም ናይ ኤርትራ ደረፍትስ ናይ መን ኣድናቒ ኢኻ ኢለካ ነይረ። እወ፣ እወ፣ እወ። ናይ ኣብርሃም ኣፈወርቂ፣ ከምኡውን ኣብራር ዑስማን ኢልካ ነይርካ። ኣብርሃም ኣፈወርቂ፣ እወ፣ ኣብርሃም ኣፈወርቂ እና ኣብራር ዑስማን ከዓ ዝበለጸ፣ ግን ናተይ ካብ ቀደም ኣትሒዘ ትግርኛ ክሰምዕ ከለኹ ክሰምዖ ዝነበርኩ ኣብርሃም ኣፈወርቂ እዩ። ኦኬ፣ ኣብርሃም ጽቡቕ። ኣፈወርቂ ኣድናቒ እየ። ኦኬ። ኣብራር ዑስማን ኣብ መስመር ኣሎ ተበልናካ እንታይ ትብለና? ዋ፣ ኣይኣምንን እየ፣ ብጣዕሚ ኣብ ደስ ዝብል መስመር ክትረኽቦ ኢኻ። ብጣዕሚ ዝፈትዎ። ቅድሚኡ ግን እስከ እንዳዕለልና እስከ ንኣብራር ክንእትዎ ኢና። ጽበየካ ኣሎ፣ እሱ እውን ይሰምዓካ ኣሎ። ንእሽተይ ክትዕሉ ደስ ይብለና። ቅድሚኡ እስከ ካብ ኣሰይ ከይወጻና እንከለና ሓንቲ ሕቶ ኣላቶ ተስፊት እሞኒ ናብ ተስፊት ከሕልፈካ እየ። እሺ። ሓራይ፣ እሺ፣ ኤፊ፣ ኣብታ እሰይ ዝብል ፍሉይ ነገር ዝረኸብክዎ ኣብቲ ትርኢታዊ ዕላላት ማለት ክሊፕ፣ ኣዝዩ ደስ ዘብል ስእልታት ኣለዎ። እቲ ትርኢታዊ ዕላላት ዝኾነ ዛንታ የብሉን፣ ግን ጽባቐ ኣለዎ። ንኽትሪኦ ኣየሰልቹን እዩ። እቶም ሰባት ከኣኒ ብምልኦም ዋላ ሓደ ከይተኣስረ ጽቡቕ እዮም። ከምዚ ልክዕ ኣብ ናይት ይዘናግዑ ከም ዘለዉ ወይ ሓደ ሰሬሞኒ ከም ዘሎ ልክዕ ከምኡ እዩ። ክስታይ ንኽትሪኦ ደስ የብል እዩ። ዝኾነ ስቶሪ ላይን ግን የብሉን። ሕጂ እቲ ንሰማዓይ ካብቲ ዝሰሓቦ እውን ንሱ እዩ። ሲምፕሊሲቲ ኣለዎ፣ ተረኣዪ እዩ። እቲ ስእልታት ከዓ ዋላ ሓደ ዝወግእ ገለ የብሉን። ሕጂ ኣብቲ ህዝቢ ማዕረ ክንድዚ ሰዓቢ ክትረክብ ዝኸኣለትሲ ንሱ ዶ ክኸውን ይኽእል ትብል? እንታይ እዩ ናትካ ኣብዚ ዘለካ ሓሳብ ወይ ርእይቶ? እንታይ መስለካ ተስፊት ሓወይ፣ መጀመርያ እዚ ስራሕ እዚ ክንሰርሕ ክንሓስብ ከለና ብዙሕ ክራውድድ ዝኾነ ነገር ክህሉ የብሉን ተባሂልና ኢና። ምኽንያቱ ሕጂ ሰብ እንድሕር ትሪኦ ኮንካ ቅልል ዝበለ ክሊፓት እዩ ዝፈቱ፣ ዋላ እውን ተደጋጋሚ ዝሪኦ ማለት እዩ። ዋላ እቲ ደርፊ ንባዕሉ እውን ቅልል ዝበለ ንግበሮ። ብዙሕ ውስብስብ ዝበለ ኣለካ ወይ ብሪጅ ኣብ ኢንትሮ ገለ እንድሕር ደኣ ሰምዕ ኮይና ሓደ ሓደ ደርፍታት ኣለካ ኣብ መድረኽ ክድገሙ ዘይክእሉ ነገራት ይግበር እዩ። ኣብ ክሊፕ እውን ዳት ማች ቅልል ዝበለ ነገር ተገበርና ሓይሽ ብዝብል እዩ ምስ ሃሁ ፊደል ኢና ኣውጊዕና። ብዙሕ ውስብስብ ዝኾነ ነገር ክንገብር የብልናን። ብዙሕ ከዓ ዋላ እቲ ግጥሚ ኣሰይ ኣሰይ ስለ ዝኾነ ካብኡ እውን ከይረሓቐ፣ ካብቲ ኣይድያ እውን ከይረሓቐ፣ ግን ከዓ ብዙሕ ከዓ ዘይተኻበደ ክሊፕ ተሰራሕና ሓይሽ ብዝብል እዩ። እና ያው እቲ ሎኬሽን፣ እቲ መረፃ፣ እቲ ቦታ በይ በይ ክንቀርፅ ኣለና ዝብል መጀመርያ ትኹረት ጌርና፣ እንታይ ዓይነት ቪው ክህሉ ኣለዎ፣ ከመይ ዓይነት ከለር ክኸውን ኣለዎ ዝብል ኢና እንትን ጌርና እምበር፣ ያው ከም ዝበልካዮ ኣብ ሂስቶሪ ብዙሕ ክስታይ ኣይገበርናን ኢና። ብዙሕ ክወሃሰብ ኣይደለናዮን። ዋላ እቲ ግጥሚ እንተሪኢኻዮ እውን ንሓንቲ ዝፈትዋ ኣሰይ ዝብለላ፣ ሓደ ሓደ ሰባት ዝብልዎ ገለ ብዙሕ መልዐልካ ነይርካ ኣብቲ ክሊፕ። ሓደ ሓደ ሰብ ዋላ ዝበሉስ፣ ንዓኻ ካብ ምፍቃር ምንም እንትን የብልን፣ ኣሰይ እናበልኩ እየ ዘፍቅረኪ እዩ እቲ ክስታይ። ብዙሕ መልዐልና ነይርና፣ ግን ኣየድልን እዩ በቃ። ጀስት ካብ ገዛ ወፂና ባር ኬድና ደኒስና ባር ኬድና ክንምለስ ዘለና ገለገለ that's all በቃ ክውዳእ ኣለዎ። ብዙሕ ክዋሰብ የብልን ዝብል እዩ። እና እሱ እውን ከዓ ፅቡቅ ገይርዎ ክኸውን ኢለ ግምት እየ። ከም ተወሳኺት እስከ ኣብዚኣ ንዓይካ ንእሽተይ ሕቶ ኣላትኒ። ኣብ ሓንቲ ኣጋጣሚ እውን ሰሚዐካ ነይረ፣ እታ ጓል እውን ሓጊዛትና ገለ ኬፍ ዘለዋ ጓል ኣላ። ኣብኡ እስከ ከመይ እያ እስከ ዕለና? እሳ ንባዕላ ስነ ጥበባዊት ድያ ወይ ዲዛይነር ድያ? ማርያማዊት ኣክትረስ እያ፣ ሞዴል እያ፣ ጎበዝ እያ። እንዲያውም በዚ ኣጋጣሚ ከመይ ሓጊዛትና ክብል ደሊ መስለካ፣ ኣነ መጀመርያ ኣብቲ ናይ መጀመርያ ሹት መዓልቲ ሓፊረ ነይረ። ምስቶም ሰባት ገለ ክንድቲ ዝድለ ገለ ምንቅስቃስ ብዙሕ ኣይገበርኩን ነይረ። እቲ ዳይሬክተር ኤፍሬም ክትንቀሳቀስ ኣለካ ተኾንካ ደኣ ደው ኢልካ ነገር የለማ መጀመርያ ማለት እዩ። ሕጂ ክሳዕ ትለምዶ ገለ ሕጂ እንታይ ኢላትኒ ኤፍሬም ኢላትኒ፣ ትሪኦም ኣለኻ እዞም ኣብዚ ከቢቦም ዘለዉ ምሳኻ ኢላትኒ፣ ናትካ ስራሕ ንምድማቕ እዮም ዘለዉ፣ ናትካ ስራሕ ፅቡቕ ንክኸውን እዮም ዘለዉ፣ ግበርዎ ዝተባሃሉ ዝገብሩ ዘለዉ፣ እዚ ከዓ ናትካ ስራሕ እዩ። So you have to work hard ነገር ኢላትኒ። በደንብ ክትሰርሕ ኣለካ እና ስራሕካ ሳብ ዝኾነ ግዜ ምንም ዓይነት መስዋእቲ ክትከፍለሉ ይግባእ። ስለዚ ምሕፋር የድልየካን እዩ። ኣክት ክትገብሮ ዝግበአካ ኣክት ክትገብር ትክእል ኣለካ። ስለዚ እዚኦም ከ ናትካ ስራሕ ኢሎም ዝመፁ ንስኻ ንባዕልኻ ስራሕኻ ከመይ ደይትጉብዝ ገለ ገለ ኢላ ኢንከሬጅ ገይራትኒ። ያው በዚ ኣጋጣሚ ከመስግና ፈቱ። ጎበዝ እያ ከዓ፣ እሳ ናይ ኣርት ሰብ እያ። ኣክትረስ እውን ስለ ዝኾነት ኣብ ካሜራ እውን ስለ ዝኾነት ዝበዝሕ ግዜ ንዓይ ክስታይ ገይራትኒ እያ፣ ኢንከሬጅ ገይራትኒ እያ። በዚ ኣጋጣሚ እውን ከመስግና ደሊ፣ ማርያማዊት ትበሃል። ኦኬ፣ ዕላልና ክንቅጽል ኢና። ሕጂ ኣብ መስመር ሓደ ጋሻ ኣምጺኤልካ ኣለኹ። ኣቐድም ኣቢለ እውን ከዕልለካ ጸኒሐ። ኣብራር ዑስማን፣ እንኳዕ ደሓን መጻኻ። ያዕቆብ፣ ሰላም ዲኹም? ሰላም ኢና። ኣብ መስመር እትየካ ኣለኹ። ኤፍሬም፣ ትሰምዖ ኣለኻ ዶ ነብራር? እወ፣ ኣብራር፣ ኣብራር ብጣዕሚ ዝፈትወካ፣ ብጣዕሚ ዘኽብረካ ኣርቲስት፣ እግዚኣብሔር ዕድመን ጥዕናን ይሃብካ። ካሊእ ስራሕ ሰሪሕካ እውን ክንሰምዕ፣ ክንመሃረሉ፣ ክትሰርሕ ዕድመን ጥዕናን ይሃብካ ጎይታ። ኣሜን። ቴንክ ዩ ንኩሉና። የቐንየለይ፣ የቐንየልና። ናይ ብጣዕሚ ጥዑም ዜማ፣ ጥዑም ስራሕ። ሓራይ ኣብራር፣ ኣብራር፣ በዚ ኣጋጣሚ ንምንታይ ደዊለ እትየካ፣ ምስ ኤፍሬም ብቐዳማይ ንዕልል ነርናሲ፣ ንኣብራር ዑስማን ክረኽቦ ይደሊ እየ ስለ ዝበለ ናብ መስመር ንክልቴኹም ብሓንሳብ ኣራኺብናኩም ዘለና እሞ፣ በዚ ኣጋጣሚ እስከ ንእሽተይ ናይ ጥበብ ዕላል ካባኹም ክንደሊ ኢና። ኤፍሬም፣ ናይ ኣብራር ኣበየናይ ደርፊ ኢኻ እንዳስተማቐርካ መጺኻ? ወይ ካብ ናቱ ሓንቲ ደስ ትብለካ ደርፊ ኣልዕል ኣቢልካ እሞ ንኣብራር ዕልሎ፣ ኣብራር ከኣ ናቱ ዝኾነ ሓሳባት ክበካ እዩ። እሺ፣ ናይ ኣብራር ስራሕ እዝን ካብዝን ይበልጽ ኢለ እንትን ኩሉ ስራሕታቱ ፈልጦ እየ፣ ኩሉ ስራሕታቱ ፈትዎ እየ። ብጣዕሚ እየ ዘኽብሮ፣ ብጣዕሚ እየ ዘድንቖ፣ ብጣዕሚ ከዓ ቅዱስ ቅንኢ ኣለኒ፣ ቅዱስ ቅንኢ ይቐንኣሉ። ናቱ ድምፂ ብጣዕሚ እየ ዝፈትዎ፣ ብጣዕሚ እየ በቃ እንትን ዝብል። እና እዚ ደርፊ እዚ ክብለካ ኣይክእልን እየ፣ እዚኣስ ፈትዋ ጥራሕ ክብለካ ኣይክእልን፣ ኩሉ እየ ዝፈትዎ። ኩሉ ደርፉ እየ ብጣዕሚ ዝፈትዎ፣ ዋላ እቲ ናይ መጨረሻ ኣልበሙ፣ ድሕሪኡ ዝሰርሖ ነፀላ ዜማ፣ ዋላ ባህጊ ኣለኒ ምስ ፍፁም ኮይኖም ዝሰርሕዎ ደርፊ ንባዕሉ እውን፣ ምስ ፍፁም በራ ኮይኖም ዝሰርሕዎ ንባዕሉ እውን ብጣዕሚ እየ ዝፈትዎ። እና ኣብራር፣ እግዚኣብሔር ዕድመን ጥዕናን ሂብዎ ካሊእ ስራሕ ኣስምዓና ከዓ እላቦ። ኣሜን። በዚ ኣጋጣሚ ንድምፃዊ ጃዮ ከዓ ብጣዕሚ የቐንየለይ ክብለኩም ደሊ፣ ምክንያቱ ምስ ዝፈትዎ ክቡር ኣርቲስት ኣብራር ዑስማን ስለ ዘራኸብኩምኒ ንዓይ ዓብዪ ነገር እዩ። ኣምላኽ ኢልዎ ከዓ ብኣካል። ሄሎ። ሃሎ፣ ንሰምዓካ ኣለና፣ ቀጽል። ኦኬ፣ ሕጂ እውን መስመር ተቋሪጻቶ ኣላ፣ ደሓን ደዊለ ከእትወ። ኣብራር ኣብ መስመር ኣለካ ዶ? ኣሎ። ያ፣ ኤፍሬም ኣማረ፣ ከምዚ ክትሰምዖ ዝጸናሕካ ኣቐዲሙ እንታይ ኢልና ነይሩ፣ ምስ ኣብራር ክራኸብሲ ደስ ምበለኒ ነይሩ። ምኽንያቱ ናቱ ደርፍታት እየ እውን እንዳሰማዕኹ መጽየ ዝብል ስለ ሓሳብ ድሃበና ኢና እሞ፣ ናብ መስመር ክሳብ ዝኣቱ እስከ ሓፈሻዊ ናትካ እውን ኣብቲ ናቱ ሙዚቃ እንታይ ገምጋም ኣለካ? ኤፍሬም፣ ኣብ መስመር ኣቲኻ ኣለኻ ምሽ? ኣትየ ኣለኹ ያዕቆብ፣ እወ፣ ኔትወርክ ችግር ኣሎ። እወ፣ ጽቡቕ። ሕጂ ምስ ኣብራር ኣቐድም ኣቢልና ክንዕልል ጸኒሕና። እንታይ እየ ዝብሎ ዘለኹ፣ እቲ ሙዚቃስ ዳርጋ እቲኦም ኤርትራውያን ኣብ ናይ ትግራይ ከይዶም ዝሰርሑ ናይ ትግራይ ይሰምዑ፣ እቶም ትግራዎት እውን ብኡ ናይ ኤርትራውያን ሙዚቃ ብዙሕ የስተማቕሩ እዮም እሞ፣ በዚ ኣጋጣሚስ እንታይ ትብለና፣ ክቡር ስነ ጥበባዊ ኣብራር ዑስማን? መጀመርያ ብሓቂ ብኽብሪ ከድንቐኩም ደስ ይብለኒ። የቐንየልና። እቲ ዝገበርኩሞ ዓብዪ እጃም ምዃኑ፣ ንማንም ሰብ ድማ ብስምኩም ናይ ብሓቂ ነዚ ጉዳይ እዚ ስምዓና ሓጎስ ክገልጸሉ ደስ ይብለኒ። ንምንታይ ሲ ንሕና ዘራእቲ ፍቕሪ ምዃንና እዩ። ከምቲ ኩልና ንፈልጦ ይትረፍ ዶ እቲ ናይ እቲ እሞ ብኩሉ ሸነኻት ኣብ ህልውና ኣብ ኩሉ ኣብ ክፉእን ጽቡቕን ክንራኸብ ዝግብኣና ሓደን ዘይፈላለን ኣህዛብን ትሰምዓኒ ኣለኻ ሕጂ? ሕጂ ጽቡቕ ኣሎ፣ ሕጂ ጽቡቕ ኣሎ። ንሕና ኩሉ ግዜ ዘራእቲ ፍቕሪ ኢና ክደግመልካ። ንሕና ንህዛብ ክንራኸብ ይግብኣና፣ ስራሕና ንሱ እዩ። እዚ ህዛብ እዚ ናይ ሎሚ ናይ መጻኢ ክሓስብ ጠቃሚ ናይ ይኸውን። ኩሉ ውጹዕ ኩሉ ህዝቢ ጥቕሙ ኣብ ሓድነትን ኣብ ሰላምን ኣብ ፍቕርን ምዃኑ ይርድኣኒ። ኣብ ምክብባርን ምጽውዋርን ሞዚ ሕጂ ኣብ ዞናና ክፈሪ ዝጸንሐ ፖለቲካዊ ሕንፍሽፍሻት ንጥቕምታቶም ዝገበርዎ ንሕና ኣብዚ ከምዘይ ክንገብሮን ኣብ ፍቕሪ ሃልይዎ ተኣሳሲሩን ክነብር ንኽኽእል ብሓቂ ክፃወቶ ግደ እዩ ዝገልፅ ዘሎ። እዚ ናይ ሎሚ ምሸት ዕዮኹም ኣዝዩ ወናኒ እዩ፣ ሓላፍነታዊ ድማ እዩ። ስለዚ በዚ ኣጋጣሚ ድማ ንሓው ኤፍሬም ኣማረ ምርኻበይ ዘራኸብኩምኒ ድማ እዚ ደስ ይብለኒ። ኩልና ድማ ንብዙሓት እዚ ርኽክብ እዚ ብቐጻሊ ኣብነታዊ ክኸውን ድማ ተስፋና እዩ ክብለኩም ይፈቱ። ጽቡቕ ኣብራር፣ የቐኒልና። ንዓና እውን እስከ ቅድሚ ምውጻእኻ ምናልባት ኣቐዲምካ እውን ክትነግረኒ ጸኒሕካ፣ ኣብ መንጎ ስራሕ ኢኻ ወጺኻ ፈቓደኛ ኮንካ ዘለኻ ነዛ ንእሽተይ ዝርርብ እሞ፣ ኤፍሬም ኣብ መስመር ኣለኻ ምሽ? እወ፣ እወ፣ እወ። እስከ ኤፍሬም በዚ ኣጋጣሚ እስከ ድሓን ሓንቲ ሕቶ ክሓተካ እየ ኣብ ቅድሚ ኣብራር ማለት እዩ። ናይ ኣብራር ደርፊ ኩሉ ኢኻ ትሰምዖ፣ ኩሉ ከም ትደግሞ እውን ትዕለና ነርካ እሞ፣ ካብተን ትደግመን ሓንቲ ደርፊ ኣብ ቅድሚ ኣብራር ከመይ ኣሎ ተደረፍካያ እሞ፣ ኣብራር ከዓ ናቱ ዝኾነ እዚኣስ ከምዚ እንተትገብራ ክብለካ ይኽእል እዩ። እስኪ ሓንቲ ንእሽተይ ዋላ ሓንቲ ታሽሙ ትኹን። ኣታ ከይተፅርፈና። ደሓን ደሓን፣ ኣይፀርፈካን ኣብ ቅድሚ ኣብራር ምድራፍስ ከምዚ። ደሓን፣ ካብተን ትፈትወን ደርፍታቱ እስኪ ሓንቲ ንእሽተይ። ኩሉ ፈትወ እየ ብርግፅ፣ ግን ካብ ናይ ቀደም ተኾነ ሓሽ። በዚ ኣጋጣሚ ግን ሓንቲ ኮሜንት ነብራር ምናልባት ብሙዚቃ ሰንዩ ተዝደርፈለይ ደስ ዝብለኒ ነገር፣ እዛ ብክራር ተፃወታ፣ ስደት ዓዲ ጓና፣ ስደት ዓዲ ጓና፣ ስደት ዓዲ ጓና፣ ሕሱም ኣመና ትብል ደርፍስ ብሙዚቃ ሰንዩ ተትሰዳ በዚ ኣጋጣሚ። ኦኬ፣ እስከ ኣብራር እዛ ደርፊ ተረዲኣትካ ኣላ ድያ? ትማሊ እውን ንእሽተይ ኣዕሊልና፣ እወ፣ ንእሽተይ ኣዕሊልና ነርና። ክራር ተዝሃርመለይ ማለትካ ድዩ ኤፍሬም? ክራር ድዩ ክሃርመልካ? ኖ፣ ሙዚቃ ገይሩ ባ ብክራር እንዲ ሰዲድዋ ዘሎ ብሙዚቃ ገይሩ ሙሉእ። ኦኬ። ተዝስነድስ ደስ ምበለኒ። ጽቡቕ እንዲ በሎ እቲ ክራር ናይ ኣብራር ዋላ ሙዚቃ እያሃለዎ እቲ ድምፁ እኹል እንድዩ። ግን ያው ብዝበለፀ ከዓ እቲ ሙዚቃ ሃልዩሞ ተዝስነድ ከዓ ዝያዳ ዝያዳ ምፀበቐ። ስታይ ምበለ። እወ። ኦኬ፣ ጽቡቕ። እስከ በል እዚኣ ከም ኮመንት እንዲኻ ኣልዒልካያ፣ ናብታ ቀንዲ ደርፊ ከዓ በል ንሕለፍ። እሺ። ኦኬ። ንፋስ ከይኣትዎ ፍቕርና ከይከውን ዑና፣ ክሳብ እዋኑ ዝበጽሕ ጽቡቕ ሕልምና፣ ንኻልእ ኣይትንገሪ፣ ኣይትንገሪ፣ ኣይትንገሪ ጽቡቕ ሕልምና። ትቕጽል ድያ ዋላ ከመይ እያ? ኣፍ ደገ ናይ ልበይ ንዓኺ ተኸፊቱ፣ ምንም ቦታ የለን ካልእ ንኸኣቱ። ያ። ዋው ኤፍሬም፣ ብጣዕሚ ኢና ነመስግነካ በቲ ጥዑም ድምፅኻ። ኣብራር፣ እንታይ ትብል እስከ? ብጣዕሚ ደስ ዝብለካ እዩ ከምዚ ክልተ ተራኺብና፣ ተራኺብኩም ክንዕልል እሞ፣ ኣቐድም ኣቢልካ እኮ ኩሉ እቲ ዝስምዓካ ነገራት ነጊርካያ እንዲኻ። ነዞም ንኣሽቱ ወለዶ፣ እዞም ትግራዎት ኣሕዋትና እውን ናይ ብሓቂ ኣብ ሓፂር ግዜ ፅቡቕ ምዕባለ ናይ ሙዚቃ ደርእዩና ደለዉ እዮም እሞ፣ እንታይ ምኽሪ ይህልወካ ወይ እንታይ ተወሳኺ ሓሳብ ይህልወካ ኸውን? ዓንተቦይ ዝገለጽክዎ፣ እንተ ደኣ ከምኡን ፈሊጠ ብኡ ንህዝቢ ኣብ ምትስታርን ኣብ ምፍቓርን ሰላም ኣብ ምዕሳል ምርድዳእን ምክብባርን ኣብ ሕብረተሰብ ኣብ ምዝራእ እንተ ደኣ ግደ ተፃዊቱ ልዕሊኡ ዝድለ የለን። እዚ ህዝቢ ተጠቃሚ ናይ ፍቕርን ሰላምን ናይ ምክብባርን ምፅዋርን እዩ ማለት እዩ። እሞ ኩሎም ስነ ጥበባውያን ድማ ኣብዚ ጉዳይ ዝዓሲሎም እቲ ፍቕሪ ንሕና ንደርፈሉ ብዋልን ብኻልእን ብመሰረቱ ብዙሕ ቀፃልነት የብሉን። ኣብቲ ሓቀኛ ፍቕሪ ናይቲ ሕብረተሰብ ዘይተመርኮሰ ፍቕሪ ክህሉ ኣይክእልን። ኩሉ ግዜ ኣብ ፀገም፣ ኣብ ዓፀቦ፣ ኣብ ስደት፣ ኣብ ስቃይ ዘሎ ህዝቢ ካብ ፍቕሪ ኣዝዩ ይጉሰ ስለ ዝኾነ እቲ እንገብሮ ልዕሊ ኩሉ እዚ ህዝቢ እዚ ብፍቕርን ሰላምን ከመይ ገይሩ ተኸባቢሩ ክነብር ከም ዝግባእ ኣብቲ ሰበ ስልጣን ዘምፅእዎ ትምክሕትን ብሓቀኛ ህዝቢ እዩ እምበር ስልጣን እሞ ያ ፍቕሪ መታን ፍቕሪ ክንምርኮስ ኣለና። የቐንየለይ። ኣጋጣሚ ንሓዊ ኤፍሬም ቀጻሊ ሌላ ግበረልና። ንዓኹም ድማኒ ኣሜን። ዓወትን ሳልጦን ንምነየልኩም። ኣሜን፣ ኣሜን። ኣዝዩ ዛረብ ቃላት ይሓፅረኒ። ዝኾነ፣ ቁሩብ ሕጂ ነውኩም እየ፣ ኣይተሓዙለይ። በቃ፣ የቐንየለይ። ንኩሎም ጥቓኹም ዘለዉ ሰላም በሉለይ። እሺ። ንኩሎም ሰማዕትኹም እሺ። የቐንየለይ። ብጣዕሚ ብልቢ የመስግነኩም። ንሕና እውን፣ ሰላም። ባባ ኣብራር ኣዚና ኢና ነመስግን ስለቲ ካብታ ንእሽተይ ግዜኻ፣ ቁርስ ኣቢልካ ዝተረኸብካና። ቴሌፎናት እውን ክለዋውጠኩም እየ፣ ተመክሮ፣ ሓሳባት ትወሃሃቡ ማለት እዩ ብዓብዩ። ተራኺብኩም ኣለኹም። ቴሌፎን ምቅያር ከዓ ናተይ ስራሕ ይኸውን ማለት እዩ። ጽቡቕ፣ የቐንየልና። ኤፍሬም ትብሎ ተሊካ፣ ከምኡ የቐንየልና። ተኾይኑ ናብ ዕላልና ክንቅጽል። ብርግጽ፣ ባባ ኣብራር ዝብሎ ዘሎ፣ እዋ። ሰላም ልዕሊ እዚ ህዝቢ እዚ ዝግብኦ ሰላም የለን። እዋ። ንሰላም እዚ ህዝቢ እዚ ጽዒሩ፣ ንሰላም እዚ ህዝቢ እዚ መስዋእቲ ከፊሉ፣ ሰላም ንኽረክብ እዩ ደቁ ገቢሩ። ልዕሊ ሰላም ከዓ ምንም ነገር ስለ ደየለ ማለት እዩ። ኣብ መስርሕ ሰላም፣ ኢትዮ ኤርትራ ወይ ድማ ትግራይ ኤርትራ እንድሕር ኮይኑ ጥበብ ቀዲማ ትኸይድ ኣላ። እዋ። ጥበብ ትቐድም ኣላ ነዚ ነገር እዚ፣ ካብ ቀደም ኣትሒዙ ማለት እዩ። እንተስ ብግጥምን ብዜማን ድዩ፣ እንተስ ብኻሊእ ኣርት ድዩ፣ እቲ ጥበበኛታት ነንባዕሉ ተራኺቡ እዩ። ኣብ ሰላም ክሰርሕ ኣለዎ ዝበሎ ባባ ኣብራር ብጣዕሚ ሓቂ እዩ። ብጣዕሚ ክንሰርሓሉ ክንክእል ኣለና። ቅድሚ ሕጂ እውን፣ እናሰርሐሉ ዝመፀ እዩ። ማለት እቲ ካሊእ እቲ ዶ ብምዕፃው ድዩ፣ እቲ ካሊእ ዝነበረ ባእሲ ገዲፍካ ድዩ፣ እዋ። ብግጥሚ ድዩ፣ ብዜማ ድዩ፣ ብካሊእ ካሊእ ከምቲ ዝበልካዮ ምስ ኤርትራውያን ኣሕዋትና ዝሰራሕናዮ ኣሎ። ጥበብ ስለ ዝቕድም እዩ። እዚ ሬድዮ ንባዕሉ እውን ሓደ ኣካል ጥበብ እንድሕር ኢልናዮ ኮይንናስ ወይ ድማ ሓደ ኣካል ጥበብ ሳብ ዝኾነ ግዜ እዚ ሬድዮ እዚ እዋ። ኣራኺቡና ኣሎ ንዓይን ነብራርን ማለት እዩ። ስለዚ፣ ኦኬ። ልዕሊ እዚ ህዝቢ እዚ ሰላም ዝግብኦ ዘሎ ምስሊ ኣይስምዐንን ኣብ ዓለም። ስለቲ ሰላሙ ከዓ ክንሰርሕ ኩሉ ኣርቲስት፣ ልክዕ እዩ ኣባ ኣብራር ዝበሎ። ኩሉ ከዓ እቲ ሰላም ናይቲ ክልቲኡ ህዝቢ ክነጥፍ ክኽእል ኣለዎ ኢለ ይሓስብ። እውን ያው የቐንየልና። ክንሰርሓሉ ከዓ ኢና ምስ ኣምላኽ። ኣምላኽ ይተሓወሶ። ባባ ኣብራር ብሩኽ ኣምላኽ ምሸት፣ ይተሓወሶ። ጽቡቕ ናይ ስራሕ ግዜ ይግበረልኩም። ንሕና ዕላልና ክንቅጽል ኢና። Thank you፣ የቐንየለይ። እሺ፣ እሺ፣ ቻው። የቐንየለይ፣ thank you። ቻው፣ ቻው። የቐንየለይ። እሺ፣ ቻው። Thank you። ዓወት ነሳ። ሓራይ፣ ኤፍሬም፣ ንሕና ዕላልና ክንቅጽል፣ ኣብራር ንእሽተይ ስራሕ ስለ ዘላቶ ካባና፣ ወፂ ኣሎ። ናትና ዕላልና እሺ። ነዊሕ እዩ፣ ነዊሕ እውን ስለ ኦ። ዘዕልልና ኣቐዲመ ኦ። ወሊዕያ ጸኒሐ ኣብ ሆፕ ሙዚክ ኢትዮጵያን ሚድያ ኣብ ዩቲዩብ ዝተጻዕነት ኣቐድም ኣቢልካ እውን ትንክፍ ኣቢልካያ ጸኒሕካ ተሸኒፈ ኣሎ ትብል፣ ደርፊ ነይራ። ንእሽተይ ንሰማዕቲ፣ ኦ። ከስምዖም እሞ ትኺልና ናብቲያ እሺ። ደርፊ ናብ ዕላል ክንኣቱ ማለት እዩ። ጽቡቕ፣ እሺ፣ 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 እሺ። ንዓይ ክበልክዋነ ስምዒተይ ደፊነ ዕርክነትና መዚነ ትም ክብል ወሲነ ወይ ልበይ ከኣሎ እምነትና ሰበሎ። ሕራይ ክቡራት ሰማዕቲ፣ ከምዚ ትከታተልዎ ዘለኹም ምስ ሬድዮ ጃዮ ኢኹም ዘለኹም። ናይ ሎማዓንቲ ዕዱም ጋሻና ከምዚ ኣቐዲምኩም ክትከታተልዎ ዝጸናሕኩም ኤፍሬም ኣማረ፣ ድምጻዊ ኤፍሬም ኣማረ እዩ ምሳና ኣብ መስመር ዘሎ። ኣቐድም ኣቢልና ምስ ድምጻዊ ገዲም ድምጻዊ ወይ ገዲም ስነ ጥበባዊ ኣብራር ዑስማን ኣራኺብናዮም ጸኒሕና። ዕላልና ሕጂ ቀጻሊ እዩ ዘሎ። ኤፍሬም፣ ኣብ መስመር ኣለኻ ዶ? ኣለኹ፣ ኣለኹ ያዕቆብ። ኦኬ፣ ጽቡቕ። ሕቶታት ክንቅጽል ኢና፣ ናብ ተስፊት ከሕልፈካ እየ። እሺ፣ እሺ። ሕራይ ኤፍሬም፣ ሕጂ ክንሰምዓ ዝጸናሕና እታ ተኻኢለ ወይ ድማ ተሸኒፈ ትብል ደርፊ ኣብ 2018 ዝፈነኹማ ማለት እዩ፣ ምስ ሙሉጎይታ። እወ። እዛ ደርፊ እዚኣ እውን ቀሊል ሰማዒ ኣይኮነን ሰሚዕዋ፣ ድሕርታ እሰይ ትስራዕ ካብተን ደርፍታትካ እያ። እዛ ተኻኢለ ትብል ዘበናዊት ደርፊ እያ፣ ብስሎው ዝተሰርሐት እያ። እወ። ሕጂ ኣብ መብዛሕትኡ እዞም ትግርኛ ደረፍቲ ኤርትራውያን ይኹኑ ኢትዮጵያውያን ተጋሩ ይኹኑ፣ ብዙሕ ኣብቲ ናይ ዘመናዊ ደርፊ ጸቒጥኩም ኣይትሰርሑን ኢኹም። ሕጂ ጸቒጥኩም ንክትሰርሑ ግን እዛ ደርፊ ተኻኢለ ትብል ንኹላኻትኩም ሓንቲ ትምህርቲ እያ። ስለምንታይ እዮም ኩሎም ደረፍቲ ዋላ ንስኻ ካልኦትን ኣብቲ ዘመናዊ ሙዚቃሲ እታ ኮንኩም ጸቒጥኩም ዘይትሰርሑ? ማለት ኣብ ናይታት ገለ እዛ ናይ ኣብርሃር ከማን ዘስማዕኻና ዘመናዊ ደርፊ እውን ከም ትፈቱ ኣብሪኻልና ኣለኻ። ሕጂ እዚኣ እስኪ ቁሩብ ኣብርሃልና፣ ንምንታይ ኢኹም ዘይትደፍእሉ? እንታይ መስለካ ተስፊት፣ ብርግጽ ልክዕ ኢኻ። ኩሉ ግዜ ምስ ኣዕርኽተይ እውን ገለ ነዕልሎ ነገር እዩ። ኣብ ጓይላ ዘሎ ናይ ሎሚ ስራሕቲ ዋላ ካብ ኤርትራ ዝመፁ ዘለዉ ደረፍታት ዋላ ካብ ትግራይ ዝመፁ ዘለዉ፣ ምናልባት ሓደ ደራፊ ሓደ ደርፊ ክሰርሕ እንተኮይኑ ብዙሕ ኢንቨስት ዝገብረላ እዩ እታ ደርፊ እዩ። እታ ደርፊ ንሳ ኢንቨስት ገይሩ ምስ ዘውፅኣ እቲ ዝመፆ ፊድባክ ንዕኡ ኣዕጋብን ድሕር ዘይኮይኑ ወይ ነቲ ዝመፀ ዘውፅኦ ወጪ ብዝተወሰነ መልክዑ ክሽፍን ዘይክእል እንተኮይኑ፣ እቲ ደራፋይ ንፅባሒቱ ክሰርሖ ዝኽእል ወይ ቀፃሊ ስራሕ ክሰርሖ ዝኽእል ተስፋ የቑርፆ እዩ። ሕጂ ዘሎ ናይ ቢዝነስ እዩ ወይ ናይ ባራት እዩ ክብለካ ክእል እየ ደፊረ፣ ዋላ ካብ ኣሰያሰ ጀሚርካ። ጓይላ እንድሕር ደኣ ዘይኮይኑ ብቐሊሉ ደርፊ ደይ ዝስማዓሉ፣ ብቐሊሉ ቪው ዘይትረኽበሉ፣ ብቐሊሉ ፍረ ጻማኻ ዘይትረኽበሉ ነገር ኮይኑ ኣሎ። ብርግጽ እቲ ህዝቢ ዝደልዮ ጥራሕ፣ እቲ ህዝቢ ዝደልዮ ጥራሕ እዩ ዝስራሕ። እቲ ህዝቢ እንታይ ይደሊ ወይ እቲ ማጆሪቲ እቲ ህዝቢ እንታይ ክስማዕ ይኽእል? ኣብ ባራት ዝስማዕ ደርፍታት እዩ ዝወፅእ ዘሎ። መንኮብ ዘንቀጥቅጥ እምበር ስምዒት ወይ ደሞ ልቢ ዝነክእ ወይ ነባሪ ዝኾነ ስራሕ ድዩ ኣይኮነን ክንብሎ ንኽእል ኢና ደፊርና ማለት እዩ። ዋላ ካብ ኣሰያሰ ጀሚርካ ማለት እዩ። ከሳዕስዕ ደኣ ዝኽእል እምበር ትዝታኻ ክትገልፀሉ ትኽእል ወይ ደሞ ከፊልካ ምስ ከም ዝበልኩሞ ስሎው ነገር ኮይኑስ ቀሲሉ ዝስማዕ ነገር ኣይኮነ፣ ኣብ ባር ክስማዕ ዝኽእል ደርፊ እዩ። እዚ ዝኾነሉ ምኽንያት ከዓ ምናልባት እቲ መድመፃይ ጓይላ ስለ ዝደሊ እዩ። ከምቲ ኣንተዎ ዝበልክዎ እቲ ሰማዒኻ እንታይ ዓይነት ሰማዒ፣ እቲ ኦዲየንስ ናትካ ኣየን እዩ ዝብል ኢኻ መጀመርያ ትወስድ ስራሕ ትሰርሕ ዘለኻ። ወይ ድማ እንታይ ይፍቶ ኣሎ፣ እንታይ ዓይነት ደርፊ ተሰሚዑ እሞ ከመይ ክሰርሕ እዩ ዘሎ። ብርግፅ እቲ ጥበብ ዶ ክቕድም ነይርዎ ነቲ ህዝቢ ሓደ ነገር እዩ፣ ልክዕ እዩ፣ እቲ ጥበብ ክቕድም ነይርዎ። ግን ሕጂ እቲ ህዝቢ እዩ ቀዲሙ ዘሎ፣ እቲ ህዝቢ ዝደልዮ እዩ ዝሰርሕ ዘሎ እቲ ሰብ። እቲ ህዝቢ ዝደልዮ ከዓ ኣብ ባር ዝስማዕ ኮይኑ ኣሎ። ኣብ ባር ደኣ እንድሕር ዝስማዕ ኮይኑ፣ ባር ደኣ እንድሕር ዘስዕስዕ ኮይኑ ሓደ ደርፊ ቪው ናይ ምርካብ ዕድል ኣለዎ፣ መድረኽ ናይ ምስራሕ ዕድል ኣለዎ። ኦኬ፣ ጽቡቕ። ደራፋይ ከዓ ደሪፉ ክውደአልካ ደለ፣ ይቅርታ ተስፊተይ። እቲ ደራፋይ ከዓ ደሪፉ እንድሕር ደኣ ዓስቡ ዘይረክብ ኮይኑ፣ ስፔሻሊ ኣብ ኣዲስ ኣበባ ዝነብር ናይ ትግርኛ ደራፊ ምስቲ ናብራ፣ ምስቲ ሓደ ሓደ ወፂታት ኣዲስ ኣበባ ብጣዕሚ ክባር እዩ ኩሉ ነገር ንምንባር ማለት እዩ። ይከብዶ እዩ። ሕጂ ንኣብነት ኣነ ሓደ ስሎው ወይ ዋልዝ ነገር ሕጂ ከም ዝበልካዮ ተሸንፍ ያሎ ሰሪሐ ኣለኹ ብርግፅ። ሓሪፍ ክሊፕ ስለ ዝገበርናሉ ከዓ እዩ ተሰሚዑ። ትግርኛን ኣምሓርኛ ስለ ዝኾነ ከዓ ተሰሚዑ። ፅቡቕ፣ እግዚኣብሔር ይመስገን ማለት እዩ። ግን ቅድሚኡ ብኦድዮ ለቂቐዮ 2 ዓመት ሙሉእ ማንም ዝፈልጠኒ ሰብ ኣይነበረን። ማንም ንዓይ ዘምፀለይ ፊድባክ ኣይነበረን። ተሸንፍ ያሎ ማለት እዩ፣ ዘመናዊ ሰሪሐ ማለት እዩ። ድሕሪኡ ተለቂቑ ከዓ ኣሰያሰይ ከመይ ከይዱ ሪኢኻዮ ኣለኻ፣ እቲ ጓይላ። እቲ ጓይላ፣ እዋ። ተረዲእካ ኣለኻ። እወ፣ ስለዚ ዘመናዊ ምስራሕ ጠፊእዎ ይኾን እቲ ኣርቲስት ወይ ድማ ዘመናዊ ምስራሕ ጸሊአ ይኾን እቲ ኣርቲስት? ካብ ነብሰይ ጀሚረ ክሓተካ ክነግረካ ዝደሊ ነገር፣ ኣነስ ሕጂ ናተይ ናይ ኣብርሃም ኣፈወርቂ ሰሚዐ ዓብየ እንድሕር ደኣ ኢለካስ እንታይ ዓይነት ታይፕ ሙዚቃ ይፈቱ? ወይ ኣብርሃ ዑስማን ይፈቱ እንድሕር ኢለካስ እንታይ ዓይነት ታይፕ ሙዚቃ? ወይ የማነ ባርያ እንድሕር ኢለካስ እንታይ ዓይነት ሙዚቃ? ወይ ደሞ ኣብ ንዘመናዊ ዘለኒ ፍቕርስ ርዱእ እዩ፣ ግን ክተብልዐኒ ኣይትኽእልን ክተንብረኒ ኣይትኽእልን እያ። መጀመርያ እስቲ ከምዚ ሕጂ ተዳፊእካ ቅልቅል ትብሎ ነገር ምሽ ኣሎ፣ ሰብ ንክፈልጠካ ትገብሮ ነገር፣ ካብኡ ድሕሪኡ ኤፍሬም እንታይ በለ ምባል ምስ ጀመረ ናብቲ ናትካ ስምዒት ክትኣቱ ትኽእል ኢኻ። ግን ተዳፊእካ ያው ኤፍሬም ዝበሃል ደራፊ ከም ዘሎ፣ ደሪፉ ከስምዕ ዝኽእል ከም ዘሎ፣ እቲ ሰብ ዝደልዮ ነገር ጌርካ ኢኻ ጸኒሕካ ናብ ንስኻ ትደልዮ ነገር ክትኣቱ ትኽእል። እና ዳትስ ዋይ እየ ክብለካ ደልየ፣ ስፍሕ ኣቢለ ገሊጸልካ ተስፊት። ኦኬ፣ ብጣዕሚ ጽቡቕ። እስከ ኣነ ከዓ ኣብዚኣ ተወሳኺት ከም ሕቶ ምዛ ናይ ተስፊት ሕውስ ኣቢለ እንታይ ክሓተካ ይደሊ። እወ ብርግጽ እቲ ሰብ ዋላ ኣብዞም ናትና ኣርቲስት እውን ከም ተመሳሳሊ ኣብዞም ኤርትራውያን ኣርቲስት ንስኹም እውን ናትና ኢኹም ብሓፈሻ ማለት እየ። እንታይ ድብል ሓሳብ እዩ ደሎ ከምዚ ተመሳሳሊ ዝትብሎ ዘለኻ፣ ሓደ ስራሕ ክትሰርሕ ተኾንካስ ግድነት ኣታዊ ክትረኽቦ ኣለካ፣ ምክንያቱ እቲ ደውጻኻዮ ክትመልሶ ኣለካ ኣትሊስት ማለት እዩ። ሕጂ እቲ ናይ ዩቲዩብ ዝበሃል እቲ ናይ ካሴት ስለ ዝጠፍአ ወይ እቲ ሰብ ከፊልካ ናይ ምርኣይ ባህሊ ስለ ዘየጥረየ፣ ጽቡቕ ኣለኻ፣ ኣብ ዩቲዩብ ትረኽበሉ ተኾንካ ቁሩብ እቲ ሰብ ደጋጊሙ ክሰምዖ ኣለዎ። እቲ ዝሑል ደርፊ ግን ሰብ ደጋጊሙ ሕጂ ኢሳበለው ድዩ ዝበሃል ሓቀይ፣ እዚ ትሪታይል ዝደርፍ ወዲ፣ መን ሽሙ እቲ ኣምሓራይ? ኢሳበሎ ምሽ የሱ? መን? ትሪታየ ወይ ከዓ መን ኢልካኒ ያዕቆብ? ትሰምዓኒ ኣለኻ ዶ? እዚ ማሬ ማሬ ትብል እሱ ባሉ፣ እሱ ባሉ። እሱ ባሉ፣ ይቕሬታ። እሱ ባሉ፣ ያ። እሱ ሕጂ እንድሕር ርኢኻዮ እቲ ናቱ ዘመናዊ ደርፍታት ክንሱ ኣዝዩ ብዙሕ ቪው እዩ ደለዎ። ምናልባት ከ ኣብቲ ልክዕ እቲ ዘመናዊ ስራሕ እቲ ሰብ ኣይፈቱን እዩ ወይ ከዓ ጓይላ እዩ ዝደሊ ደሎ ክንብል እንደፍር ዲና? ናብ ጓይላ ድመራሕናዮ ከ ንሕና ዶ ኣይኮናን ክንከውን ንኽእል እትዮም ኣብ ስነ ጥበብ ዘለኹም ብሓፈሻ ማለት እየ? ልክዕ ኢኻ ያዕቆበይ። ሕጂ ንኣብነት ኣንቶ ዝበልኩኻ ኦዲየንስኻ መን እዩ ትብሎ። ሕጂ ንኣብነት ሓደ ትግራዋይ ሲ እሱ ባሉ በምሓርኛ ደኣ ክሰምዓ ዝኽእል እምበር እንድሕር ብትግርኛ ቀሪብካሉ ብርግጽ እቲ ጥበብ ክመርሕ ኣለዎ ዝበልኩ ኣንቶ ነዚ እዩ። እቲ ኣነ ዝሰርሖ ስራሕ ሰሚዑ ሰብ ጀጅ ክገብር ኣለዎ፣ ሰሚዑ ሰብ ክፈትዎ ኣለዎ እምበር ሰብ እንታይ ደሊ ጥራሕ ኢለ ኣይኮንኩን ኣነ እንተን ክገብር ዝኽእል። ቀደም በዓል የማነ ባርያ፣ ኣብርሃም ኣፈወርቂ፣ ኣብራር ዑስማን ዝሰርሕሉ ዝነበረ ግዜ፣ ሽዑ ግዜ እኳ ዘመናዊ ዝስማዕ ዝነበረ፣ ሕጂ ዘመናዊ ዘይስማዐሉ መንገዲ የለን ኢለ ኣይኣምንን እየ። ግን ሪስክ ምውሳድ ኣፍርሐካ እዩ። ተረዲእካ ኣሎ? ኣብ ትግርኛ ታይፕ እንታይ ዓይነት ታይፕ ይስማዕ ዘሎ? እቶም ኣምሓሩ ደረፍቲ ንባዕሎም እውን እኮ ናባና ይመፁ ኣለዉ። እዎ፣ ናብቲ ጓይላ ይመፁ ኣለዉ። ሕጂ ይስማዕ ኣሎ። ናብቲ ጓይላ ይመፁ ኣለዉ። እሱ ባሉ ከም ዝበልካዮ ፅቡቅ ኣልበም ሰሪሑ እዩ። ኣምሓርኛ ሳብ ዝኾነ ካብቲ ታይፕ ንሱ ወፂ ክሰርሕ ኣይክእልን እዩ። ብጓይላ ገይሮም ኣምሓርኛ ክሰርሕ ኣይክእልን እዩ። ተረዲእካ ኣሎ በሃላይ? ግድን እዩ ክሰርሓ ዘለዎ። እንድሕር ኣልበም ክሰርሕ ደኣ ኮይኑስ ወይ ሓንቲ ኣምሓርኛ ደርፊ ክሰርሕ እንድሕር ደኣ ኮይኑስ ብርግፅ በቲ ወይ ብችክችካ ድዩ፣ በቲ 6/8 ንብሎ፣ ወይ ብሬጌ ድዩ፣ ወይ ብስሎው ድዩ፣ ብገለ ክመፅእ ኣለዎ። ብጓይላ ክመፅእ ኣይክእልን እዩ። ኣብ ትግርኛ እንድሕር መፅእካ ግን፣ በዚ ኣጋጣሚ ስነ ጥበባዊ ካሕሳይ በርሀ ንዓለምና ሓደ እዋን ከምኡ ኢሉኒ ነይሩ እዩ። ኤፍሬም፣ ሕጂ ኸ ጓይላ ዲኻ ክትቅፅል ወይስ ኣርኢኻና ኣለኻ ብተሸንፍ ኣሎ ዘመናዊ ስራሕ ክስራሕ እሞ ፅቡቅ ክስማዕ ከም ዝኽእልስ ኣርኢኻና ኣለኻ እሞ ከመይ ኢኻ ክትገብር? ኣይ ብርግፅ ዘይሕስወካ ኢለ ጓይላ ሓደ ክልተ ክሰርሕ እየ፣ ካብኡ ግን ናብ ናይ ባዕለይ ስምዒት ወይ ድማ ኣብቲ ኣነ ዝደልዮ ኤፍሬም ክመስሉ ዝደልዮም ስራሕትታት ኢኻ ኣቱ ኢለየ። እና ግን ሪስክ ትፈርሕ ኢኻ። ብርግፅ እቲ ስነ ጥበባዊ መርሒ ይህሉ ነቲ ህዝቢ። ግን ስነ ጥበባዊ ዝሰርሕ ዘሎ ከዓ ውሽጣዊ ዲፕሊ እንድሕር ሓቲትካዮ ነቲ ስነ ጥበባዊ እቲ ህዝቢ እንታይ ይደሊ ኢሉ እዩ ዝሰርሕ ዘሎ። Which is ኣየናይ እቲ ኣርት ኢሉ ኣይኮነን ወይ ድማ ኣየናይ እቲ ጥበብ ወይ ድማ ከምዚ ዓይነት ከም ዝበልካዮ ዘመናዊ ዓይነት ስራሕ ሰሪሕካ ነባሪ ዝኾነ ነገር ንምንባር ሪስክ ናይ ምውሳድ ፍርሒ ክህሉ ይኽእል። ተረዲእካ ኣሎ በሃላይ? እወ፣ ተረዲእካ ኣሎ። እወ፣ ስለዚ ዳትስ ዋይ እዩ እቲ ስነ ጥበባዊ ከዓ ናብቲ ጓይላ ዝኣቱ፣ ናብቲ ባር ዝኣቱ፣ ናብቲ ቪው ክረክብ ዝኣቱ፣ ተዳፊእኻ ቅልቅል ናይ ምባል፣ ከምቲ ሕጂ ዝበልኩ ዓንቶ ማለት እዩ። መን እዩ ኤፍሬም ዝበሃል ደራፊ ኣሎ፣ ኣማን ዝበሃል ወይ ካብ ኤርትራ በዓል ናሆም ዝበሃል እንድሕር ኮይኑስ እቲ ህዝቢ ዝደልዮ መጀመርያ ሒዝካ ትወፅእ ትክእል ኣለካ። ካብኡ ንደሓር ኢኻ እቲ ንስኻ ትደልዮ ትገብሮ ትኽእል። ብኩሉ ነገር ሰስቴን ምስ ገበርካ፣ ብኩሉ ነገር መተኣማመኒ ነገር ምስ ሓዝካ ኢኻ ባዕልኻ ናብቲ ዘመናዊ ዲኻ ወይ ናብቲ ትደልዮ ንስኻ ነገር ክትገብር ትኽእል። ኦኬ፣ ጽቡቕ። ሕጂ ከም እዚ ክትብሎ ዝጸናሕካ ብሙሉእ ሰብ ዝሰማማዓሉ እዩ። ኤፍሬም፣ እንታይ ክሓተካ ምደለኹ፣ ተሸኒፈ ኣሎ ወይ ተኻኢለ፣ ከምኡ እውን እዛ ኣሰይ ዝብላ ደርፍታት እተን ቶፕ ዝሰደዳኻ ደርፍታት ክኾና ከለዋ፣ ተስፊት እንታይ ትብል ነይራ? እወ። ኣተወይ ንሪኣ ዝነበርና 26,000 ቪው ጥራይ ዘለዋ። ዝበሉ፣ I mean፣ በሉ። በሉ፣ በሉ ትብል ደርፊ ኣላ፣ ካብ 2016 ዝለቐቕካያ ደርፊ። ሕጂ እሳ እንድሕር ርኢናያ ኸዓ 26,000 ሰብ ጥራይ እዩ ርእይዋ። ምናልባት ኣብታ ኣዛሚተይ ትብል ቪው ግን ቁሩብ ውስኽ ኣቢሉ 400ን ገለን ሽሕ ሰብ ርእይዎ ማለት እዩ። ሕጂ እንታይ እቲ ጸገም ነይሩ? ጽቡቕ ስለ ዘይትሰርሖ ዝነበርካ ድዩ እቲ ደርፍታት ሰብ ዘይርእዮ ነይሩ? ወይሲ ካልእ ምኽንያት ኣሎ? እስኪ ዕለና። ዝገርመካ ነገር ሓንቲ እውን ሓቲትኩም ነበርኩም፣ ዝበል ይበሉ ወይ ድማ በሉ ዝብል እዋ። ክሊፕ ስለ ዘይገበርኩሉ እዩ ኦኬ። ዘይተሰምዐ። እዋ። እቲ ኤፍሬም ዝደልዮ ዓይነት ስራሕ ስለ ዝኾነ ከዓ፣ እዋ። ተረዲእካ ኣሎ በሃላይ። እዋ። ኦኬ። እዋ። That's why እዩ። ክልተ ቨርስ ዘለዎ ግጥሙ እንድሕር ሰሚዕካዮ ዲፕ እዋ። ቅኔ ዘለዎ ግጥሚ እየ ሰሪሐዮ ኣነ። ውሽጠይ ዝብለኒ ዝነበረ ሽዑ እየ ሰሪሐዮ። እዋ። ዝበል ይበሉ እንድሕር ሰሚዕካዮ ኮንካ፣ እዋ። ናይ ስቕታና መጋውሕ ንጽንዓትና ዝጸርሕ፣ ገበሩ ኢልና ኣይንድርግሕ። እዋ። ወረ ከብነኑ ሓግዮም ኣልቦ ኮኾብ ሰማዮም፣ ፍረ ኣልቦ ብርሃኖም፣ ናትና እሞ ከም ኣመላ ኮኾባ ሓቒፋ ኣላ። It's deep ንዓይ እዚ ግጥሚ እዚ። ኣብዚ ግዜ እዚ የለን እዚ ህዝቢ እዚ ክሰምዓካ። ኣዛሚት እንድሕር ደኣ ርኢኻዮ ኮንካ፣ እቲ ክሊፑ ጽቡቕ ክሊፕ ንብሎ ኣይኮነን ማለት፣ እዋ። ምስ ተሸንፍ ያሎ ዋላ ምስ ኣስያሴ ክተወዳድሮ ትኽእል ክሊፕ ኣይኮነን፣ ግን በቲ ግዜኡ ጽቡቕ ነይሩ። ጽቡቕ ኢልና ኢና ሰሪሕናዮ። ኣዛሚት ንባዕሉ ግጥሙ ሰሚዕካዮ እንተኮይንካ፣ it's እዋ። deep። ዘመን ሰዲዑ ተሓናኺሉ ሰብኣይ ኣብ ገዛ ጓል ትገሸሉ። ወሓለ ገዛ ድርብ ዕድልኪ፣ ጸገም ትፈትሒ ጸገም ክኢልኪ። ስለ ሓንቲ ኣብ ስደት ትነብር፣ ስፔሻሊ ኣብ ዓዲ ዓረብ ዝነብራ ኣሕዋትና ስደተኛታት እዋ። ፎከስ ገይረ እየ ሰሪሐ እቲ ግጥሚ። ዘመን ሰዲዑ ተሓናኺሉ ሰብኣይ ኣብ ገዛ ጓል ትገሸሉ። ደቂ ኣንስትዮ ዓዲ ዓረብ መብዛሕትኡ ከይደን ሰጥ ኢለን ገለ እንትን ዝገብራ። እዚ ኤፍሬም ዝደልዩ ዓይነት ታይፕ እዩ። ሜሎዲክ እዩ። ክነብር ዝኽእል ግጥሚ እዩ፣ ብግጥሚ ደረጃ እንድሕር ርኢኻ ኮንካ። ኣስያሴ እዋ። እንድሕር ርኢኻ ብዙሕ እዋ። ዝበሃል ክተብለሉ ትኽእል ነገር የለን። እዋ። ሆት ምዃኑ እቲ ዜማ ስታይ እዩ። ንጓይላ ወይ ንሓጎስ ይገልጽ። እዋ። That's it። ስለዚ እቲ ስለ ዝኾነ እቲ ህዝቢ ኣይተቐበሎን። ተረዲእካ ኣሎ? እቲ ህዝቢ ዝደልዮ ዓይነት ስራሕ ኣይሰራሕኹን። ወይ ደሞ እምበር ብግጥሚ ደረጃ እንድሕር ርኢኻ ይኾንካ፣ ወይ ደሞ ብዜማ ደረጃ፣ ብርግጽ፣ እቲ ሽዑ ዝነበረኒ ዓይነት ኣደራርፋ ብቕዓትን ድሕሪኡ ኣፕዴት ትገብሮ ተማዕብሎ ዓይነት ኣደራርፋታትን እሱ ንባዕሉ እውን ተጽዕኖ ክህልዎ ክእል እንድዩ። እዋ። ግን ከዓ እቲ ግጥሙ እንድሕር ርኢኻ ይኾንካ ዲፕ እዩ። ዋላ ሕጂ ሰሚዕካዮ ክስልችወካ ዘይኽእል ነገር እዩ። ዋላ እቲ ዜማ እንድሕር እንትን ኢልካ ግን እቲ ህዝቢ ከምኡ ኣይደልን እዩ። ክልተ ቨርስ ኣይደልን እዩ። ካልእ ይትረፍ እሞ ክልተ ቨርስ፣ ክልተ ቨርስ ምሽ ኣለካ። ኣይትጨነቕ እንዶ ዝያዳ ገለ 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 ኢልካ ወዲእካ መሽካ፣ ካብኡ ካልኣይ መሽካ ኢንትሮ ተደጊሙ መሽካ ኣትጨነቕ እንዶ ከም ገለ ብሓድሽ ኢኻ ትመጽእ። ንእሽተይ እወ፣ ቦሪንግ እናኾነ መጽእ ኣሎ ሕጂ። ተረዲእካ? ህዝቢ ኣይደልን። ወዲያው ሓንቲ ቨርስ ኢልካ ናብ ደርብ። ዝትችቱ ሰባት እውን ኣለዉ። ጋና ከይተሳእና እኮ ይድረብ ኣሎ፣ ጋና ከይኩደድና ይድረብ ኣሎ ደርፍታት ዝብሉ ኣለዉ። ነዚ ደሎ ማለት እዩ። ግን እቲ ማጆሪቲ ዝደልዮ ግን ከይኩደድካ ምድራብ ኮይኑ ኣሎ። ተረዲእካ ኣሎ? ኦኬ። ኣብታ ስምራ ሽዑ ኩልኻ በቃ ሕውስውስ ኢልካ እታ ናይ ክብላ ገለ። ስለ ዝኾነ፣ እወ፣ እቲ ማጆሪቲ ዝደልዮ ኢኻ ትሰርሕ። ኦኬ፣ ጽቡቕ። ናትካ ድዩ ኸ? ኣብኡ ከለኻ ግጥሚ ናትካ ድዩ፣ ግጥሚ ዜማ? እወ፣ ኖ፣ ዜማ ኣስመሉ ተኽሉ ክልቲአን ሰሪሕወን፣ ዝበል ይበሉ እና ዋላ ኣዛሚት ኣስመሉ ተኽሉ ሰሪሕወን። እወ። ግጥሚ ክልቲኡ ናይ ባዕለይ እዩ። ናትካ እዩ። ዝበል ይበሉ ግጥሚ ናይ ባዕለይ እዩ፣ ኣዛሚት ግጥሚ ናይ ባዕለይ እዩ። በረኸት ወልዱ ድዩ ሰሪሕዎ? ሙዚቃ ኸ ምስኡ ዲኹም ጀሚርኩም ወይ? ሙዚቃ ዝበል ይበሉ ዝብል ሙዚቃ ሄሎጂ ሰሪሕዎ። ኣዛሚት ዝብል ከዓ መሓመድ ራጁ ወይ ድማ ጆን ንብሎ። እና በዓል ኣስመሉ ኣለዎ፣ መሓመድ ራጁ እዩ ሰሪሕዎ ኣዛሚት ከዓ። ኦኬ፣ ብጣዕሚ ጽቡቕ። እስከ ተወሳኺ ሕቶ ንተስፊት ኣለዎ መስለኒ። እሺ፣ እሺ። ኤፍሬም፣ ኩሉ ኢልካዮ እንዲኻ፣ ኣብቲ ናይ ኣዛሚት ገለ ብዕምቆት ክሰምዖ ጸኒሐ እየ፣ ዋላ እቲ ግጥሚ እውን ጽሒፈ ነይረ። ኣዝዩ ጽቡቕ እዩ። ሕጂ ኣብታ ንድሕሪት ክመልሰካ፣ በዓል ኣቤት እውን ኣለዎም ሕቶ። ድሕሪ ኣብ ኣዲስ ከይድካ፣ ናይት ክለብ ገለ ብዙሕ ግዜ ትሓድር ነይርካ። ብድሕሪኡ ናብ ህዝቢ ስራሓትካ ከተቕርብ ጀሚርካ። በየነይቲ ደርፊ ኢኻ እስኪ ጀሚርካ የዕልለና? ቅድሚኡ ዝሰራሕክዎ ዝሞከርክዎ ነይሩ፣ ዲፕሊ ናብ ኣርት ካብ ዝኣቱ ዝሰራሕክዎ ኣዛሚት እዩ። ኣዛሚት እዩ። ያው ከም ዝበልኩኹም ኣዲስ ኣበባ ምስ መጻኹ ክለብ ምስ ጀመርኩ፣ ምስቶም ሓደ ሓደ ዓበይቲ ስነ ጥበበኛታት ምስ ተፋለጥኩ ዝሰራሕክዎ ስራሕ ኣዛሚት እዩ። ቅድሚኡ ጋና መምህር እናሃለኹ ዝሞከርክዎ ነይሩ። ንክደርፍ እውን ብቑዕ ኣይነበርኩን፣ ትድሌት ስለ ዝነበረኒ ጥራሕ እየ እንትን ኢለ ብዙሕ እውን ዝበተንክዎ ስራሕ የለን፣ ስለ ዘይፈተኽዎ ማለት እዩ። እወ፣ ሽዑ ኣብ ነይር ዶ መምህር ከለኻ ካብ ዝደረፍካየን እስከ ደሓን ካብተን ዝፈተንካየን ቀዳሞት ዜማታት እስከ ዝሰራሕካየን ነይረን ዶ ኾና ቁሩብተይ ተስማዕና። ነይሩ እንድዩ። እንታይ ኣሎ? ንባዕለይ እውን ኣይዝክሮን። እንታይ ነይሩኒ ግን መስለካ፣ ሕጂ ዘይበተንኩሉ ምኽንያት እውን ብቕዓተይን እቲ ናተይ ብቕዓት ዝነበረን እቲ ዝነበረን ናይ ሙዚቃ ፍልጠትን ኣይተራኸበን። ብቕዓተይ ብጣዕሚ ዝወረደ ነይሩ። እወ፣ እቲ ብቕዓተይ ብጣዕሚ ዝወረደ ነይሩ፣ እቲ ናይ ምድራፍ ብቕዓተይ። እቲ ፍልጠት ግን እንታይ ዓይነት ደርፊ ክወፅእ ኣለዎ ዝብል ግን ንእሽተይ ነውሃው ነይርኒ። ዳስ ኣይበተንክዎን። ካብ መምህርነት መፅየ፣ መምህር እናምሀርኩ እናሃለኹ፣ ምሽ ክረምቲ ዕረፍቲ እዩ፣ ዕረፍቲ መፅየ ኣዲስ ኣበባ ክዕርፍ ኢለ ዝሰራሕክዎ ስራሕ ኣሎ። ሰሪሐዮ፣ እቲ ድምፀይ ሰሚዐዮ፣ ሓፊረሉ። ከዕብዮ ከም ዘለኒ ግን ያው ዝኾነ ነገር ከም ዘለኒ ተረዲኤ። እና ናይ ምንታይ መምህር ኢኻ ነይርካ ኸ? ናይ ቁፅሪ? ኣብ ኢትዮጵያ ወይ ኣብ ትግራይ መምህርነት ካብ ሕጂ ካብ ቀዳማይ ክሳብ ራብዓይ እንድሕር ደኣ ተምህር ኮይንካ ሰርቲፊኬት እዩ ዝወሃበካ። ኩሉ ዓይነት ሳብጀክት ኢኻ ተምህር፣ እንግሊዝኛ፣ ሒሳብ፣ ዋላ ትግርኛ፣ ገለ ገለ፣ ካብ ሳይንስ ዝበሃል ኩሉ እየ ዘምህር ነይረ እና ኣብቲ ብሰርተፊኬት ደረጃ እዩ ነይረ መምህርነት ማለት እዩ። ሕጂስ ክደርፍኻ ክሰምዑ ከለውስ እውይ ናይ ቁፅርና ድነበረ ይብልዋ ክኾኑ እዮም እቲኦም ቆልዑ ድነበሩ ማለት እዩ። ናይ ቁፅርና ድነበረ ወይ ናይ እንግሊሽና ድነበረ፣ ናይ እንግሊሽና መምህር ደራፋይ ኮይኑ ይብሉኻ። ሓራይ እስከ ናብ ኣሌክ ከሕልፈካ ተወሳኺ ሕቶ ኣሎ። ኤፍሬም፣ ዕላልካ እናስተማቐርና ኢና። እዚ ሓንቲ ደርፊ ደይተላዕለት ኣላ ስጋዕ ሕጂ፣ ይኹን ደሓን ገለ ትብል። እወ፣ እወ፣ እሳ እኮ እያ እኮ። ዓይነት እያ እዚኣ? ደሓን ሕጂ፣ እስኪ ይኹን ደሓን፣ ይኹን ደሓን፣ ይኹን፣ ይኹን ዝብል እዚ መምህር ኮይነ ዝሰራሕክዎ ግዜ። ኦኬ፣ እወ፣ ንዓ ከምፃ ኢሉ እዩ። ንዓ ከምፃ ኢሉ እዩ። ኣጋጣሚ እቲ እወ፣ ተረዲእኒ። እቲ ግጥሚ ሽዑ መምህር ኮይነ ዝሰራሕክዎ ግጥሚ እዩ። እወ። ክኽእሎ እየ ስለ ፍቕሪ ከሕልፎ ደኒነ፣ ስቓይ ካብ ዝሓቁፍ ንዓኺ ስኢነ። ይኹን እምበር፣ ማለት ምሽ ትብድሎ ጓል ደሓን ይኹን ኢሉ ዝቕበል ገለ እቲ ኣይድያ ሰሪሐዮ። እወ። ሽዑ ዝሰራሕክዎ መምህርነት ኢና። ያው፣ ብዙሕ ኖውሃው ነይርኒ፣ ናይ ምድራፍ ፍልጠት ነይርኒ ኣይነበረን ሽዑ። ግን እንታይ ዓይነት ደርፊ ክሰርሕ ኣለኒ ዝብል ነገር ነይሩ። እቲ ድሌት እውን ስለ ዝነበረን ጥራሕ እየ ሰሪሐዮ። እንተዝኸውን ማለት ድዩ? ወይ ካብ ገሊኦም፣ ካብቲ ደርፍታት ስማዕ ኣቢልካ ድያ እታ ሓሳብ መፅያትልካስ፣ ወይ ንዓኻ ድያ ኣጋጢማትካ፣ ኣብቲ ከባቢኹም ድያ ነይራ? ከመይ እያ እታ? እስከ መጀመርታኻ እንድያ እስከ ደሓን ምናልባት። ኖ፣ ኣስተኺለ፣ ከም ሕጂ ንኣብነት ዓንቶ ነጊረካ ናይ ኣብርሃም ኣፈወርቂ ኣድናቂ ኢለ። ኣብርሃም ኣፈወርቂ ዘድንቐሉ ሓደ ፓርት እንታይ እዩ? ሓንቲ ዝበደለቶ ጓል ኣንስተይቲ ከምዚ ጌርክኒ፣ ከምዚ ጌርክኒ ኢሉ ኔጌቲቭ ዝወቅስ ሰብ ኣይኮነን። ኣይኮነን፣ እዋ። ኣብ ግጥምታቱ ርኢኻዮ እንድሕር ደኣ ኮንካ፣ ሓው ክኾነኪ እየ፣ ኣቤላ ክደልየኪ እየ፣ ገለ ስለ በዲላቶ ዝኸደት ጓል ኣንስተይትስ እኳ ደኣስ መመሊሱ ዝሓዝነላ ሰብ እምበር፣ ኪዲ ከምዚ እንዲኺ በዲልክኒ፣ ከምዚ እንዲኺ ሕማቕ ኔርኪ ንዓይ ኢሉ ኔጌቲቭ ነገር ዘልዕል ሰብ ኣይኮነን። ዳስ ዋይ ካብኡ ሓሳብ ተላዒለ ኣነ ኸዓ ንትብድለኒ ብህይወት ምሳይ ዘላ ጓል ኣንስተይቲ ይኹን ደሓን፣ ክኽእሎ እየ፣ ንፍቕሪ ኢለ ዘይክእሎ ነገር የለን ኢለ ጽሒፈዮ ሽዑ ማለት እዩ። ብርግጽ፣ ኣነ የበተንክዋን እቲ ዘቀናበረለይ ሄሎጂ የቀናቢርዎ ሽዑ። ሄሎጂ ብቕዓቱ ንሪኢኹም ኣለኹም። ሽዑ ግዜ ዝነበረ ማለት እዩ። ንሱ በቲንዎ፣ ግን ብቕዓት ነይርኒ ደረፍክዎ ክስታይ ነበረ። ንሽዑ መምህርና ኣለዎ ደረፍክዎ እዩ። እወ፣ እንዳጀመርካ ከለኻ። እንዳጀመርኩ ጀማሪ፣ በቃ ናይ ሙዚቃ ጀማሪ እናሃለኹ ኦኬ፣ ጽቡቕ። ዝደረፍክዎ ደርፊ እዩ። ጽቡቕ ኤፍሬም፣ እቲ ቁሩብ ደሓር ኣብሪኻዮ እምበር፣ ናብ ምንታይ ክኸይድ ሓሲበ ነይረ፣ ቁሩብ ኣብዚ ናይ ኤፍሬም ኣማረ ኢልና ናይ 2019 ሰርች ምስ ገበርናሲ፣ እዛ ደርፊ ስለ ድመጻትና እያ፣ ቅድም ተደሪፋ ከላስ ንምንታይ ብሕጂ ወጺኣ ገለ እያ። ኤኒወይ፣ ባዕልኻ ከም ዘይዘርጋሕካያ ነጊርካኒ ጸኒሕካ፣ ግን ከምኡ ብዙሕ ተርእዮታት ኣጋጢሙ እዩ። ቅድም ተደረፈ ደርፍታትሲ፣ ኣምጺኻ ኣብ ሓድሽ ዓመተ ምህረት ጌርካ፣ እዋናዊ ደርፊ ጌርካ ናይ ምውጻእ ተርእዮታት ብዙሕ ይረኣይ እዩ። እንታይ ትብል ነዚታት? ብርግጽ እንታይ ኣሎ መስለካ ኣሌክስ፣ ኣብ ኣርት ቅድሚ ሕጂ ዝሰደድካዮም ስራሕትታት ናብ ዝና ዓለም ምስ መጻኻ፣ ናብቲ ህቡብነት ምስ መጻኻ፣ ኣርካይቭ ናትካ ወፂኦም። እቶም ቅድሚኡ ዝሰራሕካዮም ወይ ከመይ ዓይነት ሰብ ነይሩ ገለ ስለ ናትካ ሰብ ሰርች ምግባር ክጅምር ከሎ ምውፅኦም ኣይተርፎምን እዩ፣ እቶም ስራሕትታት ማለት እዩ። ዳትስ ዋይ ከዓ እዩ ኤፍሬም ኣማረ ኢልካ ሕጂ ንኣብነት ብቕንዕናም ይኹን ብካሊእ ብካሊእ ነገር እዩ ሰብ ክረኽቦ ዝኽእል ደርፊ እሱ። ኤፍሬም ኣማረ ኢሉ እንድሕር ሰርች ገይሩስ ይኹን ደሓን ክመፅኦ ዝኽእል ቀደም ዝገበርክዎ እዩ ማለት እዩ። ብኡ ኣጋጣሚ ከዓ ይረአ ስራሕትታትካ ማለት እዩ። እና ዘሎ ነገር እዩ። እንድሕር ደኣ ኣብ ዩቲዩብ ሓደ ነገር ፅዒንካ ኮይንካ ህቡብ ቅድሚ ምዃንካ ወይ ድማ ኣብቲ ዝና ኣብቲ ሰብ ኤፍሬም መን እዩ ቅድሚ ምፍላጥካ ዝሰደድካዮም ስራሕታት ሰብ ምስ ፈለጠካ ናይ ኤፍሬም ስራሕታት እንታይ ነይሮም እዮም ኢሉ ምርኣዩ ይተርፍን እዩ። ዳትስ ዋይ ምስ ዓበኻ። ኦኬ፣ ፅቡቕ። ሕራይ ኤፍሬም፣ ተመሊሰካ ኣለኹ ተስፊቴ። ኣብ ግጥሚ እውን ቀሊል ሰብ ኣይኮንካን። ንብርክት ዝበሉ ደረፍቲ ናይ ትግርኛ ዋላ እውን ንኣምሓር እውን ዝሃብካዮም ኣለዉ መስለኒ። እስኪ ክንደይ ዝኸውን ግጥምታት ዝሃብካዮም ኣለዉ እስካ ንገረኒ። ሙከራ እዩ ከም ዝበልኩኻ፣ እቲ ድሌት ስለ ዘለኒ እምበር ያው ንነብሰይ ከም ገጣማይ ክወስዱን ኣይደልን፣ ግን ሙክር እየ። እዚ ሓሳብ ኣብ ርእሰይ ዘሎስ ብግጥሚ ገይረ ክገልጽ ገለ ፍትን እየ። ምስ ዘይወፁ ገለ ኣብ ስቱድዮ ዘለዉ ገለ ኣለዉ፣ ናብ 20 30 ገለ ዝኾኑ ግጥምታት ኣለዉ። ምስ ዝወፁን ዘይወፁ ገና ከዓ ኣብ ስቱድዮ ዘለዉ ስራሕትታትን ማለት እዩ። ዋላ ተስፋ ልደት ዝበሃል ሓው፣ ተስፋ ልደት ስምኦን፣ ይስሐቅ ስምኦን ሓው። ደጀን ስምኦን። ተስፋ ልደት፣ ተስፋ ልደት። ተስፋ ልደት ስምኦን፣ ተስፋ ልደት ዋላ ደጀን፣ ኢንጂነር ተስፋ ልደት። ኢንጂነር፣ እወ፣ እወ። ንዕኡ እውን ሰሪሐሉ እዛ እንታይ ክስታይ ትብል ደርፊ ኣነ እየ ግጥሚ ገይረያ። መጨረሻ ዝለቐቓ ይመስለኒ። እወ፣ ሕጂ ዝሰርሕ ሓዳሽ። እወ፣ ኣነ እየ ግጥሚ ገይረያ እሳ ማለት እዩ። እና ዓንቶ እውን እቲ ጥበብ ይቕድም እዩ ዝበልኩም ካብቲ ፖለቲካ ይኹን ካብቲ ካሊእ ምስዚ ርክብ ነይርና ክብል ደልየ እና ኣሎ ሙክረ። ዓበይቲ ኣርቲስታት ናይ ትግርኛ በዓል ራሄል ትርሓስ፣ ኣብረት ዓብዶ ኣልበማ ዝወፅእ፣ ማህሌት ኣብቲ ናይ ኣምሓርኛን ትግርኛን፣ ትግርኛ ግጥሚ ናተይ እዩ። ማይኪ እዚ ኣበይ ኣላ ዝብል ናቱ ምስ ትግርኛ ግጥሚ ናተይ እዩ። ብዙሓት ኣለዉ ኣምሓርኛ ደረፍቲ ትግርኛ ግጥሚ ኣነ ዝገበርኩሎም ማለት እዩ። እና ፍትን እየ፣ ፍትን እየ። ብጣዕሚ ፅቡቕ። ሕራይ ኤፋር፣ ኣብ እስኪ ቁሩብ ከም ዕላልሲ ሓደ ደራፋይ ገለ ወይ ሓደ ዝኾነ ሞያዊ ናብቲ ብቕዓት ክትኣምነሉ ተኾንካስ ገለ ነገር ከማልኦ ዘለዎ ነገር ኣሎ። ንኣብነት ሓደ ኣፍራይ ፊልም ገለ ፅብቕቲ ፊልም ክርእየካ ኣለዎ፣ ገለ ደርፍታትካ ጥዑም እዩ። ግን ኣነ ከዓ እንታይ ይብል፣ ከም ደራፋይ ከዓ ሓደ ደራፋይስ ኣልቡም ከውፅእ ኣለዎ ይብል። ማለት ሓንቲ ምልእቲ ኣልቡም ክትህልዎ ኣለዋ። ሓደ ሙሉእ ደራፋይ ክትብሎ ተኾንካ ሽዑ ብኣልቡም ኢኻ ትግምግሞ ገለ ብል። ንወትካ ወስ ኩሉ ግዜ ሲ እንታይ ኢና ንብል ነርናስ፣ መዓስ እዩ ኣልቡም ደውፅእ? ኣልቡም መሰ ኣምፅና ናይ ብሓቂ መን ምዃኑ ንፈልጦ ንብል ነርና። ኣልቡም ኣውፂኻ ኣርእና እቲ ብቕዓቱ ሓይሉ ገለ ማለት እዩ። ሕጂ እንታይ ኣለካ መደባት ናይ ሓንቲ ብንፅል ዘይኮነ እዚ ዝወፅእ ዘሎ ሲ ከም ምልእቲ ኣልቡም ገለ እንታይ ኣለዎ መደባትካ ገለ ክትነግረና ትኽእል ተኾንካ? ብርግፅ ከም ዝበልካዮ ሓደ ደርፊ ውላድ እንድዩ። ውላድ ከዓ ኣይትፀግቦን ኢኻ። ስቕ ኢልካ ተወለድካ ደስ ይብለካ እንድሕር ክትዕብዮ ትኽእል ኮይንካ። ብኣልበም ደረጃ እንድሕር መፂኡ እውን ሓደ ደራፋይ ዝበለፀ ፅቡቕ ብዙሕ ሓሳብ ሒዙ ይመፅእ፣ ብዙሕ ጥበባት ሒዙ ይመፅእ፣ ነቲ ህዝቢ ይኹን ነቲ ኣርት እውን ፅቡቕ ነገር ይኸውን ማለት እዩ። ኣነ ዝስብስቦም ደርፍታት ኣለውኒ። ሕጂ ብዙሕ ደርፍታት ዝሰብሰብክዎም ኣለዉ። ኣብ ስቱድዮ፣ በየስቱድዮ ከይደ እስኪ ዜማ ንስራሕ፣ እስኪ ከምዚ ዓይነት ግጥሚ ኣለኒ፣ ከምዚ ንግበር ገለገለ ንብሎ። ዋላ እዚ ሕጂ ከውፅኦ ዝሓስብ ዘለኹ ደርፊ ካብ ኣርባዕተ ሓሙሽተ ደርፍታት መሪፀ እየ። እስኪ እዚ ክኸውን ይኽእል እዩ፣ ምስ ናይ ኣሰያሰይ ዘሎ ቫይብ፣ ምስ ናይ ኣሰያሰይ ዘሎ ሙድ ክኸይድ ዝኽእል ዝብል ደርፊ ኢና ሰሪሕና ሕጂ ማለት እዩ እምበር ቅድሚኡ ሰለስተ ኣርባዕተ ደርፍታት ተዘጋጅየ። እቲ ደርፍታት ሕጂ ኣትሪፈዮ ዘለኹ ግን ዘይስማዕ ኮይኑ ይኮነን ወይ ሕማቕ ኮይኑ ይኮነን፣ ምስቲ ሕጂ ዘለናዮ ሲያሲ ሙድ ክኸይድ ዝኽእል ደርፊ ስለ ዝመረፅና ጥራሕ እምበር እዩ። እና ብኣልበም ደረጃ ምናልባት ድሕሪ ዓመት ድዩ ድሕሪ 2 ዓመት ኣይወሰንኩን ኣለኹ። ብኣልበም ደረጃ እግዚኣብሔር ዕድመን ጥዕናን ሂቡኒ ክመፅእ እየ። ናተይ ሓሳብ እውን ናተይ ፕላን እውን እዩ። እግሪ መንገደይስ ይእክብ ኣለኹ እየ ደርፍታት። እና ያ እወ፣ ከምቲ ኣቐድም ኣቢልካ ግን ዝሓበርካና፣ ምናልባት ኤፍሬም ኮሊፈካ ኣለኹ፣ ክትቅፅላ ኢኻ። ከምቲ ኣቐድም ኣቢልካ ዝሓበርካና ሕጂ ምስቲ ናይ ዩቲዩብ ተኣማሚንካ ዲኻ ካሴት ክትሰርሕ ደለካ ወይ ካልእ መንገዲ ኣሎ? ካሴት ማዕረ ክንደይ ከተኣማምነካ ክእል? ብርግፅ ሕጂ ናይ ኣልበም ግዜ ድዩ እንድሕር ደኣ ኢልና ኮይና፣ ኣልበም ዝስምዐሉ ግዜ ኣይኮነን ዘሎ። ከምቲ ዓንተቦ ዝበልኩኹም ያው እንድሕር ደኣ ሓደ ደርፊ ክሊፕ ዘይብሉ ኮይኑ እሞ ከዓ ብኦድዮ ጥራሕ ትብትኖ ኮይንካስ ብዙሕ ዋጋ ከኽፍለካ ክእል እዩ። ግን ብኣልበም ደረጃ እንሓ ግን ፅቡቅ ስራሕ ሒዝካ እንድሕር መፂኻ፣ እንድሕር ደኣ ደኺምካሉ፣ ዝተፈላለየ ሓሳብ ዝተፈላለየ ርእሲ ሒዝካ እንድሕር መፂኻ ዘይስምዐሉ መንገዲ የለን ኢለ ይኣምን። ክስማዕ ይኽእል ኢለ ግምት እየ። እና ብርግፅ ሪስክ እዩ፣ ሪስክ ክህልዎ ክእል እዩ። ምስቲ ሕጂ ዘሎ ቫይብ፣ ምስቲ ሕጂ ዘሎ ኩነታት ክስማዕ ክእል፣ ኣልበም ናይ ምስማዕ ግዜ ይኮነን ዘሎ እቲ ሰብ ማለት እዩ። ከምቲ ዓንተቦ ዝበልኩኹም ኦዲዮ ቪዥዋል እንድሕር ዘይኮይኑ ኦዲዮ ጥራሕስ ዋጋ ዘለዎ ነገር ኮይኑ ኣይኮነን ዘሎ ሎሚ ማለት እዩ። ግን ካብ ምስራሕ ዓዲ ትውዕልን ኢኻ። ኣብቲ ሽዑ ሰዓት ከዓ ክልተ ሰለስተ ነጠላ ዜማ ኣውፂኻ ወይ ክሳብ ኣርባዕተ ነጠላ ዜማ ኣውፂኻ ሂወትካ ሰስተይን ኣብ ትገብረሉ ግዜ ስለ ዝኾነ እቲ ንስኻ ትደልዮ ነገር ናይ ምግባር ዓቕሚ ክህሉ ክእል እዩ። ብኢኮኖሚ ይኹን በቲ ዘለካ ፋን ይኹን ብዝኾነ ነገር ናይ ባዕልካ ትገብረሉ ነገር ክህሉ ስለ ዝኽእል፣ ኤፍሬም እንታይ ኣውፅኡ ኢሉ ሰብ ክቕበለካ ክሰምዓልካ እውን እዚ ንክበካ እውን ስለ ዝኽእል ኣልበም እንተለቐቅካስ ፀገም ዘለዎ ነገር መሲሉ ኣይስምዐንን። ኦኬ፣ ፅቡቅ። ኦኬ፣ ኤፍሬም፣ ኤፍሬም ናይ መን ውፅኢት እዩ ኢልካ ትኣምን? ኤፍሬም ናይ ጥበብ ውፅኢት እዩ ክብለካ። ጥበብ ከዓ ካብ ብዙሕ ነገር ሰምዕ እንዳ ዋላ ኣምሓርኛ ዋላ ትግርኛ እውን ሰምዕ ነይረ። ግን ከም ሞዴለይ ክወስዶ ዝኽእል ግን ናይ ኣብርሃም ኣፈወርቂ ክብል ይኽእል። ምናልባት ናይ ኣብርሃም ኣፈወርቂ ኣድናቂ ስለ ዝኾንኩ፣ ኣብርሃም ኣፈወርቂ ብጣዕሚ ስለ ዝፈትዎ፣ ናቱ ግጥምታት፣ ናቱ ዜማ፣ ናቱ ኩሉ ነገር ስለ ዝስሕበኒ ምናልባት ናቱ ውፅኢት ክብለካ ክእል እንድሕር ብሓደ ሰብ ትብለኒ ኮይንካ ማለት እዩ። ኣነ ከመይ ሓሲበ ነይረ፣ ዝኾነ ሰብ ውፅኢት ናይቲ ሕብረተሰቡ ናይቲ ከባቢ እዩ። ሕጂ ንኣብነት ቋንቋ ትግርኛ እቲ ናዕታዊ ቋንቋ እዩ። ሕጂ ኣብቲ ሕብረተሰብ ኣብቲ ዝዓበኻሉ ከባቢ እንዳባጉና ኩሉ እቲ ሕብረተሰብ ግጥሚ እዩ። ኣብቲ ፃህያይ ግጥሚ ኣሎ፣ ኣብቲ ማሕበራዊ ጉዳያት ግጥሚ ኣሎ፣ ኣብቲ ጓይላ ግጥሚ ኣሎ። ኩሉ እቲ ሕብረተሰብ ሲ ኩሉ ንጥፈታቱ ሲ ግጥሚ እዩ። ሕጂ እቲ ናይ ኣብቲ ባህላዊ መዳይ ከ ውፅኢት ናይቲ ባህላዊ መዳይ ከ ኣይኮንካን ዲኻ? ግድን ይፀልወካ እዩ፣ ልክዕ ኢኻ። ክኸውን ይኽእል እምበር ቅድሚ ኣብርሃም ኣፈወርቂ ምፍላጠይ ምናልባት እቲ ዜማ እቲ ናይቲ ባህላዊ ዜማታት ክፈልጥ ይኽእል፣ እቲ ሙዚቃ እሱ ክፈልጥ ይኽእል፣ እቲ ግጥምታት ንሱ ክፈልጥ ይኽእል። ካብኡ እቲ ናይቲ ሙዚቃ ቴስት ክሓድረኒ ዝኽእል፣ እቲ ፊሊንግ ክሓድረኒ ዝኽእል፣ ካብኡ ናብ ምምራፅ ይኣቱ። Which is ንዓይ ክገልፀኒ ዝኽእል ኣየናይ ይጥዕመኒ ኢልካ ትመርፆ ከዓ ድሕሪ እዩ። ልቢ እናገበርካ ምስ ትኸይድ፣ እናፈለጥካ ምስ ትኸይድ፣ እናስተውዓልካ ምስ ትኸይድ እዩ እምበር እሱ ደኣ ግድን እዩ እምበር ናይቲ ከባቢ ፅልዋ ክህልወካ ግድን እዩ እምበር ኣብቲ ከባቢ ክሳብ ዝዓበኻ፣ ኣብቲ ከባቢ ክሳብ እናሰማዕኻ ክሳብ ዝዓበኻ፣ እቲ ናይቲ ከባቢ ዘሎ ሙዚቃ ይኹን ባህላዊ ስራሕትታት እናሰማዕኻ ክሳብ ዝዓበኻ ግድን ይፀልወካ። ካብኡ እንዳሓር ኢኻ ልቢ እናገበርካ ምስ ትኸይድ ትመርፅ። ኣየነ እቲ ትፈትዎ ነገር ምስ ንመርፅ፣ ዋላ ካብ ምግቢ ንመርፅ፣ ዋላ ካብ ገለ ንመርፅ፣ ካብ ክዳን ንመርፅ፣ ንፈትዎ ገለ ልቢ እናገበርና ምስ ንኸይድ እዩ። እና ኣብኡ ልቢ እናገበርኩ ምስ ዝኸይድ ምስ ከድኩ እየ ናብ ኣብርሃም ኣፈወርቂ ድዩ፣ ናይ የማነ ባርያ ድዩ፣ ናይ ኪሮስ ኣለማየሁ ድዩ፣ ናይ እያሱ በርሀ ድዩ፣ ናይ ኣብራር ዑስማን ድዩ፣ ገለ ገለ ኢልካ ትመርፆ ማለት እዩ። እና እምበር እሱ ግድን እዩ ክህሉ፣ ግድን እዩ። ፅቡቅ። እስከ ዳሕን ምስ ካብ ዝፀናሕናዮ ዕላል ውፅእ ኢልና እስከ ሕጂ ቁሩብ ክንዕልል ካልእ ኣርእስቲ ከዓ ኣለና በዚ ኣጋጣሚ። ኤፍሬም፣ ካብ ሕጂ ዝቕጽል ዕላልና ምናልባት ካብቲ ናትካ ስራሕ ውፅእ ዝበለ ኮይኑ ሲ ምስ ተመክሮኻ ዝኸይድ፣ ምስ ውልቃዊ ሕቶታትካ ዝኸይድ ጸገም የብልካን። ኣብቲ ቅድሚ ሕጂ ዝገበርካዮ ኢንተርቪው ርእየካ ነይረ፣ ክፉት ሰብ ኢኻ፣ ኦፐን ኢኻ። ብጣዕሚ ጽቡቕ እዩ ሲ ናትካ ኣገላልጻ። እሞ ቀዳሚት ሕቶይ እንታይ እያ ትብል መሲልካ? ናይ ኤርትራ ደርፍታት ብመቐለ ድሓለፍናሉ ግዜ፣ ኣነ ብኢትዮጵያ እየ መፅአ ናብዚ። ዋላ እዚ ትብሎ ፀናሕኻ እንዳባጉናይ እውን ሰሙን ሙሉእ ኮለል ኣቢሎም ናይ ማው ኣብ ነፍሲ ወከፍ ዝኽሪ ናይ ኤርትራ ውላት እያ ቦታ ሕሰበላ ገለ እንዳበሉ ሰሙን ሙሉእ እዮም ኮለል ደብሉ። ካብኡ ፀኒሕና ንፈልጦ ኢና ማለት እዩ እቲ ቦታ። ብመቐለ ክንሓልፍ ከለና ግን እቲ ደሰንበደን ንዓይ እንታይ ነይሩ፣ ልክዕ ካብ በዓል ሽረ፣ ካብ በዓል ሕንፃፅ ገለ መፂና ኣብ መቐለ ምስ በፃሕና ባራት ሪኻ ክትብል፣ ቤት ሙዚቃ ሪኻ ክትብል ሲ በቃ ከምዚ ኣስመራ ኮይኑ ተሰሚዕና ማለት ሽዑ። ብዙሕ ናይ ኤርትራ ደርፍታት እዩ ድስማዕ። እስከ ናይ ኤርትራ ደርፍታት እንዳሰማዕኩም መፂኹም፣ ሕጂ ከዓ ምስ ዘሎ ኩነታት ትሪኦ ኣለኻ፣ ዳርጋ ሓሊፍኩም ከይድኩም ዓብዪ ዕቤት እውን ተርእዩ ኣለኹም እሞ፣ ብዘይ ስክፍታ እስከ ኣብቲ ናይ ኤርትራ ሙዚቃ ብሓፈሻ ኣብቲ ደርፍታት ኣብ ክሊፕ እንታይ ርእይቶ ኣለካ እስከ ከም ኤፍሬም? ኣብ ናይ ኤርትራ ሙዚቃ ከም ዝበልካዮ፣ ናይ ኤርትራ ሙዚቃ ብጣዕሚ፣ ብግለይ እውን ክብለካ ዝኽእል ዓብዪ ተፅዕኖ ኣሕዲሩልና እዩ። ነቲ ትግራዋይ፣ ንትግራይ ትግርኛ ተዛራባይ ማለት እዩ። ትግርኛ ክሳብ ዝኾነ ግዜ ብደንቢ ይስማዕ እዩ። ከም ዝበልካዮ ኣብ መቐለ፣ ኣብ ሽረ፣ ዋላ ኣብ ዓድዋ፣ ኣኽሱም፣ ገለ ሕፃፅ ኤርትራ ሙዚቃ ብደንቢ ይስማዕ እዩ። ብርግፅ እቲ ዕቤት ናይ ኤርትራ ሙዚቃ እቶም ኤርትራውያን ዝገልፅዎ ደስ ይብለኒ ካባይ ንላዕሊ። ግን ናይ ባዕልኻ ጀጅመንት ተቕምጥ እንድሕር ዳ ትብለኒ ኣለኻ ኮይንካ፣ ከምቲ በዓል ብርሃን ኣፈወርቂ፣ የማነ ባርያ፣ ኣብራር ዝሰርሕዎ ይሰርሕ ደሎ እንድሕር ዳ ኢልካኒ ምናልባት ንድሕሪት መፂኡ ክብል ይኽእል እየ። ምናልባት እንድሕር ምስኦም ጀጅ ንገብሮም ኣለና ኮይና። ግን ናይ ባዕሉ ዘመን ሒዙ ይመፅእ ደሎ ተልካኒ ኸ ናይ ባዕሉ ቅዲ ሒዙ ይመፅእ ኣሎ። ቅዲ ንሱ ከዓ ፅቡቅ ኮይኑ ንሰምዖ ኣለና፣ ፅቡቅ ነገራት ንርኢ ኣለና ማለት እዩ። ከምዚ ናህና ማለት እዩ። ምስ ናይ እያሱ በርሀ ድዩ ወይ ምስ ናይ ኪሮስ ኣለማየሁ ድዩ እንድሕር ዳ ተወዳድሮ ኣለካ ኮይንካ ናይ ሎሚ ደርፊ፣ ባይታ እዩ ወዲቑ። ባይታ እዩ ወዲቑ ጥራሕ ዘይኮነስ ትሕቲ ባይታ ከማን ኣትዩ ኣሎ ክብለካ ክእል እየ። ግን ኣብዛ ግዜ እዚኣ ከምታ ዓይነት ንሳ ደርፊ ሒዘ መፅእ ተዝኸውን ነይረ ዘይክስማዕ ትኽእል ትነበር። ከምታ ናይ ኪሮስ ኣለማየሁ። ነታ ግዜ እዚኣ ክትከውን ትኽእል ደርፊ ግን ኣላ። ናይ ባዕለይ ቅዲ ሒዘ ድየ ወይ ነቲ ናይ መንእሰይ ቅዲ ሒዝና ንመፅእ ዘለና እወ፣ ብዝተኻእለና መጠን ማለት እዩ። እና ጥቕልል ብዝበለ መልክዑ መንኮብ ዘስዕስዕ ስራሕ ንሰርሕ ዘለና ብኤርትራ ይኹን ብትግራይ እወ። ነባሪ ስራሕ ደ ንሰርሕ ኣለና ግን ይፍትሓላ። ኣብ ሕቶ ምጥሕት ንኸውን ክብለካ ደሊ እና ያ ይፍትሓላ እያ ትበሃል ሀሳብ። ይፍትሓላ ጥራሕ ይቕበል ዝኽእል ምክንያቱ እወ። ፅቡቅ። እስከ ምናልባት እወ፣ ይፍትሓላ ማለት ግዜ ዝኸውን መስመር እኮ ጀሚራትካ ኣላ እንድያ። እንታይ ዓይነት ስታይል መፅእ ይኸውን ድሕሪ ግዜ ገለ? እወ፣ መስመር ትቆርፀካ ኣላ እንድያ። ኤፋር፣ ሕጂ ፅቡቅ፣ ሕጂ ፅቡቅ ሰምዓካ ኣለኹ፣ ቀፅል። እወ። እና ያው ድሕሪ ግዜ ከዓ ክመፅእ ዝኽእል ቅዲ ክህሉ ይኽእል፣ ብኤርትራ በኩል ይኹን ዋላ ብትግራይ ማለት እዩ። እሱ ከዓ ምናልባት ነዚ ዘመን ናይዚ ዘመን ደርፊ ከድንቕዎ ክእሉ ኮኑ ወይ ክጣጥልዎ ክኾኑ ይኽእሉ። I don't know፣ እቲ ድሕሪ እቲ ግዜ ዝረአ። ከም ዝበልካ ይፍትሓላ እዩ ክብለካ ደሊ። እና ብናይ ባዕሎም ቅዲ በቲ ናይ ሎም ዘሎ ስታይል ፅቡቅ መፅእ ኣሎ። ኤርትራውያን ፅቡቅ ፅቡቅ ስራሕቲ ኣሎ፣ ደስ ዝብል። ብትግራይ እውን ከምኡ ኣሎ፣ ፅቡቅ ስራሕታት ኣሎ ከም ዝበልካዮ ማለት እዩ። ግን ምስ ናይ ቀደም ኮምፔር ክንገብሮ ኣይንኽእልን ኢና። ኦኬ፣ ፅቡቅ። ኤፋር፣ እስኻ እውን ንእሽተይ ክተዕርፍ ዳርጋ ወዲና ኢና። ናይ 15 ደቂቃ እያ ደላትና ግዜ። ኣብ መንጎ ሓንቲ ደርፊ ቁሩብ ንሰማዕቲ መዕረፊ ትኾነና ንኩልና እሞ ኣብ መስመር ፅናሕ ወይ ማይ ክትሰቲ ትኽእል ኢኻ። ነዊሕ ሰዓታት ኢና ሒዝናካ ዘለና። እሺ፣ እሺ፣ እሺ። ኣይተሻቕልኒ ኣዛሚ፣ ፈተና ምፍላይ ክሰግሮ፣ ዓይነይ ክጥምት ብማዕዶ፣ ናይ ሓሳብ ጉዕዞ ክኸዶ፣ ዋይ ምፍላይ ጋዶ። ክቡራት ሰማዕቲ፣ ደጊምና ተመሊስናኩም ኣለና። ዕላልና ምስ ኤፍሬም ኣማረ፣ ድምፃዊ ኤፍሬም ኣማረ። ናብ ምዝዛም ገጽና ኢና ንኸይድ ዘለና። ሕጂ ኤፍሬም ኣማረ ክፉት ዝኾነ ነዊሕ ሰዓታት ኢና እውን ሒዝናዮ። ኤፍሬም ኣማረ፣ ኣብ ሰዓት ኣለኻ ዶ? ኣብ መስመር ኣለኻ? ሄሎ? ሄሎ? ክቡራት ሰማዕቲ፣ ኤፍሬም ኣማረ ኣብ ኣለኻ ምሽ? ኦኬ፣ ድወፃኻ መሲልኒ ነይሩ። ኣለኹ። ኦኬ፣ ኣለኹ፣ ጽቡቕ፣ ኣለኹ። ጽቡቕ። ዕላልና ክንቅጽል ኢና። ኣዛሚተ እያ ክትድመጽ ጸኒሓ፣ ንሰማዕቲ ክሰምዕዋ ጸኒሖም ማለት እዩ። ሕጂ ኤፋር ናብቲ ምዝዛም ገጽና ኢና ክንከይድ። ከምዚ ክትብሎ ዝጸናሕካ ሓፈሻዊ ርእይቶኻ ክትህብ ጸኒሕካ እሞ፣ ሓደ ሓደ ሕቶታት ኣለዋና። ናብ ኣሌክስ ክሕልፈካ እየ። እሺ፣ እሺ። ሕራይ ኤፍሬም፣ ከም ደራፋይ ገለ ብድሆታት ሓሊፍካ ኢኻ፣ መምህር ነርካ፣ ብድምፅኻ ይተኣማመን ነርካ፣ ድሓር ግን ናብ እዚ ሕጂ ዘለኻዮ ብቕዓት በፂሕካ ማለት እዩ። ሕጂ ከም ደራፋይ መጠን ንሓደ ሕጂ ደርፊ ምፅሓፍ ዝጅምር ዘሎ ወይ ንሕጂ ደርፊ ዝጀመረ ሰብሲ እንታይ ምበልካዮ ኤፍሬም? ከም ፐርሰናል እንታይ ምበልካዮ ከም ኤፍሬም? ኣሌክሶ፣ ጥበብ ዓሚቕ እዩ። ጥበብ ብዙሕ ሃልኪ የድልዮ እዩ እና ኣይትተሓለል፣ ትዕግስቲ ከዓ ግበር ክብሎም ምደለኹ። ምክንያቱ ኣብ ትዕግስቲ እዩ ኩሉ ነገር ዘሎ። ንዝመፅእ ፈተና፣ ንዝመፅእ ፊድባክ ብፖዘቲቭ ይቀበሎ። ነብሱ መዓልታዊ ይፈትሽ፣ ነብሱ መዓልታዊ ኣፕዴት ይግበር። እንድሕር ዳ ናይቲ ጥበብ ፍቕሪ ኣለዎ ኮይኑ፣ መብዛሕትኡ ግዜኡ ኣብቲ ጥበብ ኢንቨስት ክገብሮ ክኽእል ኣለዎ፣ እቲ ግዜኡ ማለት እዩ። ትዕግስተኛ ክኸውን ከዓ ክኽእል ኣለዎ። ሕጂ ንኣብነት ሓደ ደራፊ ከምቲ ዝበልካዮ፣ ኣነ ይኹን ደሓን ሰሪሐ፣ ድሕሪኡ ኣዛሚት ሰሪሐ፣ ድሕሪኡ ዝበሉ ይበሉ ሰሪሐ፣ ካብኡ ካብ ተሸንፍ ያለ እዩ ንእሽተይ ሓፍ ማለት ጀሚረ። ዝኾነ ይኹን ደሓን ስራሕ ኩሉ ግዜ ግን ልክዕ ኣይደረፍኩን እሞ ልክዕ ኣይኮንኩን፣ ነዚ ጥበብ ዘይተሓፀኹን ኢለ ጊቭ ኣፕ ገይረ ተዝኾን ነይረ፣ ምናልባት ኣብዚ ሕጂ በፂሐ ዘለኹ ደረጃ ዘይምበፃሕኩን። እዚ ነዚ እዩ ከዓ ትዕግስቲ የድሊ እዩ ዝብል ዘለኹ። ነዚ እዩ ሙሉእ ግዜ ኣብኡ ኢንቨስት ገይረ፣ ሙሉእ ግዜ ከመይ ክደርፍ ኣለኒ ሃሊኸ፣ ከመይ ክፅሕፍ ኣለኒ ደኺመ ነገር ማለት እዩ። ኣብዚ ሕጂ ሰዓት መፂኻ ኸ ትዕግስቲ የድሊ ዝብለካ፣ ዋላ ኣብዚ ፌመስ ምስ ኮንካ ኸ ነቲ ዝመፀካ ፊድባክ ከመይ ትቕበሎ? እንድሕር ደኣ ኣስያሴ ሰሪሐ 13 ሚልዮን ተራእዩለይ ኣሎ፣ ድሕሪ ሕጂ ልዕለይ ስነ ጥበባዊ የለን ኢለ ንነብሰይ ኣብ ሰማይ ሰቕላ እንድሕር ደኣ ኮይነ፣ ወዳቂ እየ። ልክዕ ሳጥናኤል ኣነ እየ ምስ በለ እዩ ናብ መሬት ተደርበየ እና ኣነ እየ ምባል እንድሕር ጀሚረ ኣነ እውን ወዳቂ እየ ክኸውን እና ትዕግስቲ ከድልየኒ፣ ነቲ ዝመፅእ ኤፍሬም ኤፍሬም ኢሉ ዘንጨብጭበለይ ሰብ ብትዕግስቲ ክቕበሎ ክኽእል ኣለኒ፣ ትሕት ኢለ ክቕበሎ ክኽእል ኣለኒ። እና ብታሕትን ብላዕልን ትዕግስቲ ኣድላይ እዩ ክብሎ ይደሊ ንተጀማሪ። ብጣዕሚ ጽቡቕ። ዋው። ኦኬ፣ ቀጽል ተስፊት። ኦኬ፣ ኤፍሬም ተመሊሰካ ኣለኹ። እዚኣ ሕጂ ከም ርእይቶ ወይ ከም ትዕዝብቲ እየ ሓንቲ ሕቶ ክሓተካ። ኣብ ኣስመራ ከለኹ በቲ ዝወፅእ ነበረ ደርፍታት ከም ናይ በዓል ኣብርሃም ገብረመድህን ኣዝየ ይድነቕ ነይረ፣ ኣዝየ እውን ይሕጉሰኒ ነይሩ። ኣብ መቐለ ኣብ ዝመጻኹሉ ግን እቲ ዝብህጎ ዝናፍቆ ዝነበርኩ ከምኡ ኮይኑ ይጸንሓንን። ኣብነት ብዙሓት የዕሩኽተይ ኣለዉ ኣብ ኤርትራ ምሳይ ዝዓበዩ፣ ኣብኡ ኣለዉ መቐለ ራሻ ገለ ዝበሃሉ ጸሓፍቲ እውን ኣብ ትግራይ ዝዓበዩ፣ በዓል ስምረት ኣማረ ኣለዋ፣ በዓል ውቅያኖስ ጉዕሽ እውን ኣሎ ኣብ ሕሞራ። ሕጂ ብዙሕ ምስኦም ብዙሕ ግዜ ተዘራሪብና ክስታይ። እቲ ዘሐዘነኒ ነገር ግን ናብቲ ጉዳይ ክኣቱ፣ ትግርኛ ተዛረብቲ ኣብ ኤርትራ ልዕሊ 5 ሚልዮን፣ ኣብ ትግራይ እውን ልዕሊ 7 ሚልዮን ኣለውና። ኣዝዩ ብዙሕ ቁጽሪ እዩ። ሰማዒ ኣለና፣ ስነ ጥበብ ከስተማቕር ዝኽእል፣ ስነ ጽሑፍ ከንብብ ዝኽእል እናበልና። ኣብ ትግራይ ግን ኣብዚ ዝሓለፈ 17፣ 18 ዓመታት እቲ ቋንቋ ትግርኛ ዝበሃል ተሃሚሹ እዩ። ሓደ ትግራዋይ ጸኒዑ 5 ደቂቕ ትግርኛ ብትግርኛ ክዛረብ ዝኽእል ኮይኑ ኣይጸንሓንን። ብምልኦም እቶም የዕሩኽተይ ጎቢዞም ዋላ ዝሰገሩ ናብ ትግራይ፣ 5 ደቂቕ ሲ ጸኒዖም ቋንቋ ትግርኛ ክዛረቡ ኣይከኣሉን። ኣብዚ ሕጂ 2 ዓመት፣ ዓመት ሰውራዊ ለውጢ ናይ ቋንቋ ይገብሩ ኣለዉ ኢሎምኒ። ኣይከድኩን እዚ 2 ዓመት፣ ዓመት፣ ሕጂ ተስፋ ይገብር እምበር። ኣብዚ እንታይ ዓይነት ናትካ፣ እንስኻ ኸ እንታይ ዓይነት ክስተይ ኣለካ? ቅሬታ ኣለካ ድዩስ ወይ ይጋገ እየ ዘለኹ? እንታይ ይውስኹ ማለት እዩ? ከመይ? ብርግጽ ልክዕ እዩ፣ ኣሌክስ ዝብሎ ዘሎ ያው ይወራረስ እዩ። ዋላ ኣነ እውን ንባዕለይ ኣብ ኣዲስ ኣበባ ክሳብ ዘለኹ ግዜ ንእሽተይ ናይ ኣምሓርኛ ነገር ከመልቀኒ ይኽእል እዩ። ትለምድ ኢኻ። ከም ሕጂ ንኣብነት ኣብ ኣስመራ ንባዕሉ ዝዕለል ናይ ጣልያን ይሕወሶ እዩ፣ ናይ ዓዲ ዓረብ ይሕወሶ እዩ። ኣብ መቐለ ከዓ እቲ ኣምሓርኛ ብሓደ ስለ ዘሎ ምትሕዋስ ኣይተርፍን እዩ። እንድሕር ዳ ኩሉ ግዜ እዝንኻ ትሰምዖ ነገር ኮይኑ፣ ኩሉ ግዜ ትዛረቦ ኮይኑ ነገራት ኣይተርፍን እዩ። ክትሓውቶ እቲ ነገር ሱስ መፀካ እዩ ኣብ ኣፍካ ከይሓሰብካ። ከምቲ ኣነ ሕጂ ንባዕለይ ኣብ ማእኸል እንግዲ ገለገለ ዝብላ ነገራት ምሽ መፃኒ መፀካ ነገር የለን። ሓደ ሓደ ሰብ ኮምፕሊትሊ ኣምሓርኛ እንድሕር ደኣ ዝዕለካ ኣሎ ኮይኑ ትግርኛ እናዛረብካዮ ከም ዝሕርፍና መሲሉ ዝወስዶ እንድሕር ኣሎ ኮይኑ ዝሰነፍ እዩ። ንቋንቋኡ ክብሪ ዘይብሉ ሰብ እዩ ማለት እዩ። ኮምፕሊት እንድሕር ደኣ ኣምሓርኛ ዝዛረበካ ኣሎ ኮይኑ ትግርኛ ዝኽእል ኮይኑስ፣ እስኻ ብትግርኛ እናዛረብካዮ እንድሕር ደኣ ኣምሓርኛ ዝዛረበካ ኮይኑስ፣ እዚ ስንፍና እዩ፣ ሰነፍ እየ ከብሎ ዝኽእል ወይ ድማ ናይ ቋንቋኡ ክብሪ የብሉን እየ ክብል ዝኽእል። ግን ከምዚ ሙሉቕ ሙሉቕ ዝብላኻ ነገር ድሕር ሃልየን ኮይነን ግን ያው ክህሉ ክእል እዩ፣ ግድን እዩ። ከምቲ ዓንተቦ ዝበልኩምስ ጣልያን ናይ ዓረብ ገለ ሕወሳ እየን ነገርና ሓቀይ። ቋንቋ እንታይ እዩ ዝበሃል? ይውለድ ይመውት፣ ገለ ይውለድ ይዓቢ ይመውት ገለ ይበሃል። ይለቃቃሕ ኢኻ። ከምኡ ከምኡ እዩ ቋንቋ ይወራረስ። እወ። ስለዚ ያው እንድሕር ደኣ ኮምፕሊትሊ ዝዕለካ ኮይኑ ኣምሓርኛ፣ እዚ ንቋንቋኡ ዘለዎ ክብሪ ትሑት ስለ ዝኾነ እዩ። እንድሕር ደኣ እዚአን ሕውስ ሕውስ ዝብላካ ኮይኑ መጻኻ እየን ኣብ ኣፍካ። ሕጂ ምስ ሓደ ኣምሓራይ እንድሕር ደኣ ውዒልካ ብኣምሓርኛ ክትዛረብ ውዒልካስ፣ ካብ ምስ ሓደ ትግራዋይ ናዋጋዕካ ትግርኛ ኣብ መንጎ ክትመጸካ ትኽእል እያ። ስቕ ኢላ ከም መተሓሓዚት ቃል ገለ ገለ ነገር ማለት እዩ። እና ብኸምዚ ተንሪኦ ጽቡቕ እዩ ክብል ደሊ። ምክንያቱ እንድሕር ደኣ ስለ ኣምሓርኛ ዝዛረበካ ኣሎ ኮይኑ ማንነቱ ረሲዑ እየ ክብል። ኦኬ፣ ጽቡቕ። ኣነ ኸኣ እንታይ ትብል ሕቶ ኣላትኒ ቅድሚ ናብተን ውልቃውያን ሕቶታት ምኻድና። በዚ ብኤርትራውያን ሓንቲ ነገር ኣላ ትሕመዩላን ትኽሰሱላን ማለት እዩ። እሱ ኸኣ እንታይ እዩ? ተጋሩ ደረፍቲ ብልክዕ ንፉዓት እዮም። እቲ ሙዚቃ ጽቡቕ መሊኾም ኣለዉ። እቲ ክሊፓት እውን ኣዝዩ ጽቡቕ እዮም ዝሰርሕዎ። ጽቡቕ መሳርሒ ኣለዎም። ግን ምልዓዓል ፈትዉ እዮም። ካብ ዝነበረ ደርፍታት ናይ ህዝቢ ዝነበረ ክኸውን ይኽእል። ብፍላይ ንበዓል ዳዊት ነጋ ገለ ዘለዉ ደረፍቲ ማለት እዩ። ካብቲ ናይ ህዝቢ ኢሎም ናይ ቀደም ናይ ኤርትራ ዝነበረ ደርፍታት ሲ ቁንጭል ቁንጭል ኣቢሎም ወስዲኦም። እዚኣስ ትሕመዩላ ኢኹም እሞ እንታይ መልሲ ኣለካ ነዚኣ? እዚኣ ምናልባት ከም ቁንጭል ዘበሉ ተዝጠየቁ ደስ ምበለኒ ነይሩ። እስከ ንዓኻ ከ ሓፈሻዊ ርእይቶ እንታይ ኣለካ? ዋይ ቆንጨልካ እንዲኻ ትኸውን ገለ። ግን ሓደ እንድዩ ጸገም የብሉን። እዚ ሕጂ ግድን ኤፍሬም ክምልሶ ኣለዎ ካልእ ደይኮነስ ናትካ ርእይቶ። ብልክዕ ኤርትራውያን የልዕሉ እዮም፣ ተጋሩ እውን የልዕሉ እዮም። ብሓፈሻ ግን ሲ ከምዚ እዚኦም ጽቡቕ እንዲዮም ሕጂ በቃ ንህለ ዝደርፍና እንድዩ ገለ ትብል ኣላ እሞ እንታይ እዩ? ሓደ ነገር፣ እወ። ሓደ ነገር ጥበብ ኣድማሳዊ እዩ። ሓደ ሰብ ቁንጭል እንድሕር ኣቢሉስ ፈትይዋ ኣሎ ማለት እዩ። እታ ደርፊ ካሊእ ምንም ሚስጥር ይህልዎ ኢለ ኣይግምትን እየ። ብርግጽ ሕጂ እቲ ደባእስ ግን ፍቓድ እዩ ክኸውን ዝኽእል መስለኒ። እቲ ደባእስ እምበር ኣልዒሉ ኣይኮነን፣ ግን ፍቓድ እቲ ክረዲት ምሃብ። ያ፣ እሱ ደኣ ዋላ ናይ ኢትዮጵያ ሕጊ እውን ኣይፈቕዶን እኮ። እንድሕር ከየፍቀድካ ንሓደ ሰብ ቢልካ፣ ብርግጽ እቲ ናይ ኢትዮጵያ ሕጊ እውን ኣይፈቕዶን እዩ፣ ኣይፍቀደልካን እዩ። የኽስሰካ፣ የቕፅዐካ እዩ። ግን ሓደ ደርፊ ቁንጭል እንድሕር ኣቢልካዮስ ፈቲኻዮ ኣለኻ እዩ እሞ፣ ያው ብርግፅ ደርፊ ሓድሽ ክኸውን፣ በኳርነት ክህልዎ ኣለዎ። ሓድሽ ኣይድያ፣ ሓድሽ ዜማ፣ ሓድሽ ግጥሚ፣ ሓድሽ ኣሬንጅመንት ሒዝካ መፂኻ እሞ ካብኡ ዕውት ኮይንካስ ካብ ዝበልፅ ነገር የለን እዩ። እዚ ጥበብ የብሎ እዩ። ካብ ናይ ኤርትራ ደርፈይ ሓደ ሰብ እንድሕር ዳ ወሲዱስ፣ ንደርፊ ስለ ዝፈትዎ ጥራሕ እየ ክብል ዝኽእል። ምናልባት ካብ እንግሊዝኛ እውን ይውሰድ እዩ፣ ካብ ናይ ኣምሓርኛ ደርፍታት እውን ይውሰድ እዩ። ኤርትራውያን ዝወሰድዎ ኣለዉ፣ ስለ ዝፈትውዎ እቲ ደርፊ እዩ። ካብ ናይ ኤርትራ ደርፍታት እውን ኣምሓርኛ ዝወሰድዎ ኣለዉ፣ እቶም ተጋሩ ደረፍቲ እውን ኣለዉ። ጥበብ ኣድማሳዊ እዩ። ብርግፅ ሓድሽ ነገር ሒዙ ተዝመፅእ ሓደ ደራፊ ዶ ፅቡቕ ዝሰየው ዘብል ነገር እዩ፣ ሰየ ኢኻ ትብል። እንድሕር ደኣ ዘይክኢሉ ከዓ እሞ እታ ደርፊ ንሳ ከዓ ቅንጭ ኣቢሉ ኣቕሪብዋ፣ እሞ ከዓ ሪሚክስ ገይሩ ሓሪፍ ገይሩ ተደሪፍዋ ፅቡቕ። ምስቲ ናይ ሎሚ ዘሎ ሕጂ ይግበር እዩ ሪሚክስ። ዋላ ኣብ ዓለም ዘለዉ ደረፍቲ፣ እንግሊዝኛ ደረፍቲ እውን ይገብርዎ እዮም። ቀደም ተሰርሐ ብዘመኑ በዚ ናይ ሎሚ ዘመን ሙዚቃ ኣዕብዮም ኣማዕቢሎም ሰርሕዎ እዮም። እቲ ከም ዝበልካዮ ፍቓድ ኣለዎ የብሉን ዘተሓትት ብሕጊ እውን ይሕትት እዩ። ናይ ኢትዮጵያ ሕጊ እውን ኣይፈቕዶን ማለት እዩ። ካብኡ ብዘለለ ግን ያው ሓደ ሰብ ፅቡቕ ገይሩ እንድሕር ኣቕሪብዎስ ፅቡቕ እዩ ንእዝንና ንሰምዕ። ስለዚ ካብ ዘረባኻ ሕጂ እንታይ ትብል ኣለኻ? በቲ ሓደ ፅቡቕ ገይሮም ሪመክስ ክገብርዎ ኣለዎም፣ በቲ ሓደ ከዓ ፍቓድ ከዓ ክሓቱ ኣለዎም። ወዲ ትካቦ እንታይ ኢሉ ነይሩ መሲልካ? ኣብ ሓንቲ ኢንተርቪው ሲ በዚ ደቐመጥካዮ ኩንታል መሸላ ንዓመት ኣጥሒነ ክበልዖ ኢልካ ደቐመጥካዮስ ካልእ ሰብ መፂኡ ኣጥሒኑ ክበልዖ ኣለዎ ማለት ኣይኮነን ገለ ክብል ሰሚዐዮ ነይረ ብሓንቲ ኣጋጣሚ። እወ ሕጂ እቲ ደባእስ ደሎ እቲ ምድጋም ዘይኮነስ፣ እወ እቲ ምድጋም ዘይኮነስ እቲ ፍቓድ ግን ክህሉ ኣለዎ። በዚ ኣጋጣሚ ክሰምዑና ንላቦ። እቲ ፍቓድ እዩ። ልክዕ ኢኻ፣ ልክዕ ኢኻ። እቲ ናይ ወዲ ትካቦ ተሰርሑ ስራሕታት ኣለዉ፣ ናይ ተስፋይ መንገሻ ተሰርሑ ስራሕታት ኣለዉ ብኣምሓርኛ፣ ብዙሕ ነገራት ኣሎ። እፈልጥ እየ ኣነ እዚ ነገር። ፍቓድ ሓቲትካ ሓደ ሰብ ቮለንተሪ ገይሩ ሕጂ ንዓይ ኣነ ወዲ ትካቦ ወይ ነብራር ዑስማን ኣነ ሓቲተስ እዚኣ ደርፊ ክሰርሓ ደልየ እሞ ኢሉ ኣያቤካን እዩ። ደስ ኢልዎ እንድሕር ደኣ ሂቡኒ፣ ንሱ እውን ደስ ኢልዎ ኣሎ፣ ኣነ እውን ደስ ኣሎ። እቲ ናህና ናይ ክልቴና ስምምዕነት እዩ ዝውስኖ። ፅቡቕ እዩ። እንድሕር ደኣ ኣይፈቅድን ኢሉ እሞ እንድሕር ደኣ ሰሪሑ ድፍረት እዩ። ውላድካ ከም ምሕዳግ ማለት እዩ። ንሓደ ሰብስ ውላዱ ትሕድጎ ኣለኻ ማለት እዩ። እዚ ከዓ ብህሊናኻ ንባዕሉ እውን ፅቡቕ ኣይኮነን እዩ። ነቲ ደራፋይ ህሊና እውን ፅቡቕ ዕረፍቲ ይህቦን እዩ። እንድሕር ደኣ ህሊና ኣለዎ ኮይኑ እቲ ደራፋይ ማለት እዩ። ግን እንድሕር ኣፍቂዱ ገይርዎ ኮይኑ እሞ ከዓ ፅቡቕ ገይሩ ደሪፍዎ ግን ፅቡቕ ንሰምዕ ኣለና። ነቲ ህዝብስ ፅቡቕ ነገር ይበፅሐሉ፣ ከም ብሓድሽ ተመሓየሹ እቲ ነገር ይበፅሐሎ ማለት እዩ እምበር ካልእ ፅቡቕ ሕማቕ ነገር ዘለዎ መሲሉ ይስምዐኒ። ግን እቲ ፍቓድ የድሊ እዩ። እቲ ናይ ቅድም እቲ ገዲም ደራፍቲ ናይታ ደርፊ በዓል ዋና መጀመርያ ሰብ ፍቓድ ክህበካ ክኽእል ኣለዎ። ክሳብ መዓስ ከ እስኻ ክሳብ ኣየናይ ደረጃ ከምፂኻያ ኣለኻ እታ ደርፊ፣ ከመይ ከደሪፍካያ ኣለኻ እስኻ ከዓ ናይ ባዕልኻ ዓቕሚ እውን ይውስኖ እዩ። እዚ ክልቲኡ ተሓዊሱ ተዝኸውን ደስ ይብል ክብል ደሊ። ኦ ግሩም መልሲ እዩ። ደሓን ዓጊበላ ኣለኹ እታ ዝሃብካኒ መልሲ። ኤፋር ሕጂ ናብ ምውዳእ ገጽና እንዲና፣ እስከ ሓደ ሓደ ኣለዋ ጨብጨብ ኣቢልናየን ክንሓልፍ። ምስጢር ናይዛ ቆቢዕኻ እንታይ እያ? ገሊኦም ይብሉ ኣብርሃም እዩ ኣውሪስዎ ይብሉኻ፣ ገሊኦም ከ በራሕ ስለ ዝኾነ እዩ ይብሉኻ። እንታይ እያ ነታ ብርሒ ዶ ናይ ኣብርሃም ውርሻ እያ? እታ ብርሒ እየ ክብል ዝኽእል፣ ግን ብርሒ ከዓ ሕማቕ ኮይኑ ኣይኮነን ዝገብሮ። ኣጋጣሚ ኣዛሚት ዝብል ክሊፕ ርኢኻ እንድሕር ኮይንካ ብክልቲኡ እየ ተዋሪሰ ዘለኹ፣ ብቆቢዕን ብዘይ ቆቢዕን እዩ። እቲ ብርሕስ ፀሊአዮ ኣይኮንኩን ገለ፣ ግን ኣብ ተሸንፊ ኣለዉ ክመፅእ ከለኹ እተን ቆቢዕ ግበረን ስለ ዝበለን እቲ ዳይሬክተር ክልቲኤን ኣብ ብዘይ ቆቢዕ ዘሎ ብዘይ ቆቢዕ የብለይን ሲነማ ድሕሪ ተሸንፊ ኣለዉ ናብ ህዝቢ ቀሪበ ኣነ ተረዲእካ ደሎ። ድሕሪ ተሸንፊ ኣሎ ህዝቢ ክፈልጠኒ ክኢሉ። ድሕሪ ተሸንፊ ኣሎ ህዝቢ ምስ ፈለጠኒ ከዓ ኣስያስ ክሰርሕ ተለኹ በቃ ብኡ በቲ ዝፈለጠኒ ህዝቢ ክመፅእ ክእል ኣለኒ። ተሸንፊ ኣሎ ትግርኛ ዝደረፈ ዋላ ቅድሚኡ እውን ተሸንፊ ኣሎ ምስ ሰራሕኩስ ሙሉእ ደርፊ ናትካ ትግርኛ ደረፈና ዝብሉኒ ዝነበሩ ሰባት ብደንቢ ክፈልጡኒ ብምባል እቲ ቆቢዕ ገይረዮ። ብኡ ብኡ ስለ ዝለመደኒ። እወ፣ እተን ዝተረፋ ግን ኣይሓሰብካለንን ማለት እዩ፣ እተን ዝተረፋ ጨጉርኻ። ሕጂ መምለስ የብሉን። በቃ ብኣ ጌራ እታ ቆቢዕ ገለ እምበር እታ ናይ ኣብርሃም ገለስ ክነጸግዓ ማለት እዩ። ዋላ እቲ ጽልዋ እንዳሃለወስ እታ ቆቢዕስ ኣየውረሰካን ማለት እዩ። ኖ ኖ ኖ ኖ፣ ኣይኮነን ኣይኮነን። ናይ ኣብርሃም ስታይል ናይ ባዕሉ ስታይል እዩ። ከምታ ዝበልኩኻ ኣዛሚት ሓቂ ቅድሚ ተሸንፍ ያሎ እወ እወ እወ። ኣስያሰይ ክሊፕ ዝነበረ እሱ ብክልቲኡ እየ ሰሪሐዮ። ብቆቢዕን ብዘይ ቆቢዕን እዩ። ስለዚ ያው ድሕሪ ተሸንፍ ያሎ ንዝመፀ ነገር ከዓ ክመስል ክኽእል ኣለኒ ብዝብል እምበር ኣብርሃም ክመስል ደልየ ኮንኩ ዋላ እቲ ብርሐይ እውን ፀሊአዮ ማለት ኣይኮነን። ኣብዚ ዩቲዩብ ምመፀና ነይሩ ወይ ብፌስቡክ ምመፀና ነይሩ ምስቲ ኣጥሪኻዮ ዘለኻ ሽም ወይ ከዓ ኣዘንጊዕኻ ከይተፈለጥካ ከለኻ ሓዳር ጌርካ ዶ ትኸውን? ሓዳር ኣይገበርኩን ግን ዓርከ ኣለትኒ እያ። ክንፅበ ኢና ማለት እዩ ሓፂር ግዜ። እወ። ቅድሚ ምህባብካ ድዩ ነይሩ እቲ ዕርክነት? እወ። እሞ ተቐይርካ ዶ ከማይ ኢልካ ኣለኻ? ምስ ሃቡ ብመብዛሕትኡ ግዜ ብዛ ሓዳር ትሪኦም ኢኻ ክንደይ ሽግር እዩ ዝመፅእ። ከማይ ኢልካ ኣለኻ ዶ ዋላ ዝኾነ ለውጢ ርኢኻ ኣለኻ? ኣነ ከማይ ኢለ ዘለኹ ንምንታይ ልወጥ? ኦ፣ ብጣዕሚ ጽቡቕ። ምናልባት ህቡብነት እውን ሓንቲ ወይ ጥቕስ ኣቢልካዮ ነይርካ፣ ኣዚኻ ክትጻወሮ ደለካ ሓደ ሕማቕ ነገር ከምጻልካ ከም ዝኽእል እውን ግልጽ ኣቢልካዮ ሓሊፍካ ነይርካ። ግን ደሓን ክሓተካ ስለ ዘለኒ ሸፈፍ ኢለ በቲ ሓደ ወገን ሓታት እውን ስለ ዝኾንኩ ማለት እዩ። እወ፣ እወ፣ እወ። እስከ ክልተ ሕጂ፣ ክልተ ካብ ናይ ኤርትራን ናይ ኢትዮጵያ፣ ከምኡ ከዓ ኣብ ተጋሩን ኣብ ኣምሓሩን ሓሓንቲ ሕቶ ኣለዋኒ። ሓፈሻዊ ካብ ናይ ኤርትራ እቲኦም ተድንቖም ደረፍቲ ክትነግረኒ ጸኒሕካ ኢኻ እሞ፣ ግን ንስኻ ካብዞም ሕጂ ወለዶ ዘለዉ ንዓይሲ በቃ ምስኡ ኮይነስ እንተዝደርፍ፣ በቃ ሓንቲ ደርፍስ እንተተራኽበኒ፣ እቶም ናይ ቀደም ናይ ቀደም እዮም፣ ነቐምጦም፣ ንሶም ቅርስና እዮም። ግን ካብቶም ሕጂ ዘለዉ መን ኣሎ እስከ ኣብ ጎኑ ኮንካ ክደርፍ፣ ልክዕ ከምዛ ተሸኒፋ ኣሎ ትብል ምስ ሙሉጌታ ኮንኩም ደረፍኩማሲ፣ ሓንቲ ደርፍስ ምስ መን ኮንካ ክትደርፍ ትደሊ? ምስ ዮሃንስ ወዲ ትካቦ። ዮሃንስ ወዲ ትካቦ። ብፍቕሪ እየ ዝፈትዎ። ብጣዕሚ ኣድናቒ እየ። ካብቶም ሕጂ ዘለዉ ወለዶ እንድሕር ዳ ኢልካንስ ወዲ ትካቦ እየ ክብለካ ዝኽእል። ጽቡቕ። ምናልባት እንተረኺብናዮ ምስኡ እውን ክነጋጥመካ ኢና ሓደ መዓልቲ። ሕጂ እኮ ክንደይ ናይ ምስታ ደላትና ግዜ ትራኸቡ ትኾኑ እንዲኹም፣ ግን ኣብዚ ሚድያና ኣጋጣሚ ኮይኑስ ብገለ ክፋል ክንራኸብ ደስ ምበለኒ ነይሩ። ናይ ኣብርሃም ኣፈወርቂ እዚኣ ከም ጠለብ ናይ ተዓዘብቲ ኣብዚኣ ላይፍ ቻት ክጽሕፉለይ ጸኒሖም እሞ፣ ናይ ኣብርሃም ኣፈወርቂ በቃ ማራ ከም ትፈትዎ እውን ክትነግረና ጸኒሕካ፣ ናይ ኣብራር ኣስሚዕኻና፣ ናይ ኣብርሃም ከኣ በጃኻ ሓንቲ ስምዓና ብሉኻ ኣለዉ ሰማዕቲ። እሺ፣ ያው ናይ ኣብርሃም ብጣዕሚ ስለ ዝፈትዎ ኣይኮንኩን ዝደርፈልካ ዘለኹ፣ ብጣዕሚ እየ ዝፈትዎ ኩሉ ደርፉ። ግን ኣብ ኣፈይ ጸንሐት ክደርፈልካ። ጽቡቕ። ከዋኽብቲ ቀትሪ ምስ ማዕረገን ብርሃን ከዊሉኒ ንኸይርእየን ክትመጽእ ኮኾበይ ክጽበያ ማሕታ ኣጠሚተ ኸለልያ ኣበይ ኮንቱ መማኽርተይ ትሰማማዓኒ ራሕሲ መንፈሰይ ግርማ ህይወት ድራሩና ዓይኒ ከማይ ከማይ በይነየ ትብለኒ። ኣይኣክል? ዋው፣ ይኣክል እዩ። ኤፋር፣ ብጣዕሚ ኢና ነመስግነካ። ምናልባት ኣብ መወዳእታ መደብና ናብ ምዝዛም ገጽና ኢና። እቲ ጋብዞም ደርፊ ኢለ ክዛዝመካ ኣብ መወዳእታ ማለት እዩ። ሕጂ ከም ኤፍሬም ኣብ ሙሉእ ህይወትካ ክተመስግኖም ትደሊ ሰባት፣ ከይዘከርካዮም ክትሓልፍ ዘይትደሊ ሰባት ክትጠቅስ ከፍቅደልካ እየ። ያው ቴንክ ዩ፣ የቐነለይ ጃዮ ሬድዮ። ሬድዮ ብጣዕሚ ከመስግነኩም ፈቱ። መጀመርያ ያው ልኡል እግዚኣብሔር ከመስግን ደሊ፣ ካልኣይ ያው ቤተሰበይ እዩ፣ ሳልሳይ ኣብ ጎነይ ዝተፈለዩ ኣዕሩኽተይ፣ ናይ ደባጉን ኣዕርኽተይ፣ ናይ ኣዲስ ኣበባ ኣዕርኽተይ ወሎም ከመስግኖም ይደሊ። ብሳልሳይ ከዓ ያው ኣርቲስት ተጋዳላይ ኣበበ ኣርኣያ ብጣዕሚ ከድንቖን ከመስግኖን ይደሊ። ምክንያቱ ኣብ ኣርቲ ህይወተይ ናይ ጥበብ ኣቦይ እዩ ክብሎ ይደሊ። ምክንያቱ ንዓይ ብዙሕ ሞራል ንሃበ፣ ብዙሕ ተስፋ ንሃበ፣ ኣብዚ ደረጃ እዚ ክንበፅሕ ዓብዪ ኢድ ኣለዎ እዩ እና በዚ ኣጋጣሚ ከመስግኖ ይደሊ። እና ብምቕፃል ከዓ ናይ ኣስያሰይ ክሪው እና ናይ ተሸንፍ ያሎ ክሪው በሙሉእ ብጣዕሚ ከመስግኖም ይደሊ። እና ጃዮ ሬድዮ ከዓ ጋሻኹም ጌርኩም ስለዝቐረብኩምኒ ካብ ልቢ ከመስግነኩም እፈቱ። የቐኒልና። ግን ኣብዚኣ ክትርስዓ ዘይብልካ በዚ ኣጋጣሚ ክልተ ቃል ከእትወካ እየ። ሓንቲ፣ ክሳብ ሕጂ ኣብ ኣስመራ ዝኾነ ዝገበርካዮ ምርኢት የብልካን። ሓሳብ ኣለካ ዶ ከምኡ? ኣስመራ ከይድካ ምርኢት ትገብር ምስ ትደለካ ተፈታውነት? ደስ ይብለኒ። ዝሓተቱኒ ሰባት እውን ነይሮም፣ ግን ባህላዊ ጉዳያት ገለ ዝፍቀድ እዩ ገለ ገለ ኢሎምኒ፣ ከምዚ ክለብ እያ ክትሰርሕ ገለ ኢሎምኒ። ዋትኤቨር ይኹን፣ ድሕሪ ስራሕ ደኣ መፂኡስ ኣስመራ ከይደ ክሰርሕስ ደስ ይብለኒ። ባዕልኻ ኸ? እግዚኣብሔር ይግቦ። ባዕልኻ ተበግሶ ወሲድካ ኸ ክትከይድ ክንጽበየካ ዲና? ከመይ፣ እቲ ፕሮሰስ ኣይፈልጦን እምበር፣ ዋላ ንስራሕ ዘይኮነስ ከይደ ኣስመራ ንምርኣይ እውን ድሌት ኣለኒ። ግን ሕጂ ኣብ ሓደ ሓደ ስራሕትታት ስለ ዘለኹ ይወፅእ ይኣቱ፣ ካልኣይ ከዓ ነቲ ካልኣይ ስራሕ እውን ይጓየ ስለ ዘለኹ እምበር፣ ዕረፍቲ ገይረ ከይደ ኣስመራ ዙርያ እውን ክንጽበየካ ኢና። ከም ሓሳብ ከኣ ኣለኒ። እወ፣ ወይ ድማ በዓል ያዕቆብ ባዕልኩም ሓጊዝኩምኒ ድዩ? ሓደ ሓደ ሰባት ኣራኺብኩምኒ ኣስመራ ዝሰርሐሉ መንገዲ ክንገብር ንኽእል ኢና። እግዚኣብሔር ሰላምና ጥራሕ የብዝሓዮ፣ ሰላምና ጥራሕ የውርዶ። ከይደ ክደርፍ ደስ እዩ ዝብለኒ። ናይ ኣስመራ ኣድነቕተይ ምሉኦም ብኣካል ረኺበዮም ኣብ መድረኽ ፐርፎርም ተዝገብር ንዓይ ደስ ይብለኒ። እንዳውም በዚ ኣጋጣሚ ምሉኡ ናይ ኣስመራ ይኹን ናይ ኤርትራ፣ ናይ ትግራይ፣ ኢትዮጵያ ምሉኡ ኣድናቒ እየ። ቴንክ ዩ ክብል ይደሊ በዚ ኣጋጣሚ። እና ሓደ መዓልቲ እግዚኣብሔር ኢልዎ ክኸይድ ይደሊ፣ ደስ ይብለኒ ሓሳበይ። ጽቡቕ፣ ክንጽበ ኢና ንሕና እውን ሓደ መዓልቲ ኣስመራ ተራእዩ ክብሉና፣ ከምኡ ሕውስውስ ኢልኩም እቶም ኣርቲስትና እውን ክትጻወቱ፣ ነቲ ህዝብኹም ፍቕሪ ክትህብዎ፣ ብፍቕሪ ክሓብር ክትገብርዎ፣ ምክንያቱ ናይ ኩሉ ነገር ፍቕሪ ስለ ዝኾነ። ናይ መን ደርፊ ጌርና ክንዛዝም? ሕጂ እስኪ ሓንቲ ደርፊ ክትመርጽ ከፍቅደልካ እየ። ናይ መን እሞ? ኣነ ኣብርሃም ኣፈወርቂ እየ ክብለካ። ካብ ኣብርሃም ኣፈወርቂ ወፂአ ናይ የማነ ባርያ ክብለካ። ናይ የማነ ባርያ እንታይ ትብል ደርፊ እያ? ኣንቢበየ ደብዳቤኺ በብሓደ ቃላቱ፣ ሪአዮ እውን ስእልታትኪ ኣፍዚዙኒ ምጥማቱ። እዚኣ ተትጋብዘለይ ደስ ምበለኒ። ኣንቢበየ ደብዳቤኺ በብሓደ።